ዘሕብረትና፣ ኣብ ሰዓቱ ደበኽ ዝብለልና እግዚኣብሔር ኣምላኽ ኣብ ማእከልና እዩ። እቲ ናይ ነገስታት ንጉስ፣ እቲ ናይ ዘለኣለም ኣምላኽ፣ ሃሌሉያ፣ እቲ ዝነበረ፣ ዘሎ፣ ንዘለኣለም ዝነብር ህያው ዝኾነ ጎይታ፣ እቲ ልዕሊ ኩሉ ንጉስ ዝኾነ ኣምላኽ ንሱ ኣብ ማእከልና እዩ። ንጉስና ብምስጋና ንቀባበሎ። ሃሌሉያ። ንጉስና ብእልልታ ንቀባበሎ። ንዓኻ ደልየ መጽየ ኣለኹ ሎማዓንቲ ንበሎ። ሃሌሉያ። ነቲ ዘፍቀረና ኣምላኽ፣ ነቲ ዝተበጀወና ጎይታ፣ ሃሌሉያ። ነቲ በቃ ፍጽምቲ ዝኾነት ፍቕሪ ዘፍቀረና ኣምላኽ፣ ክንደይ ዓብዪ ኢኻ ጎይታ። በቃ ብምስጋና ናባኻ ይቐርብ ኣለኹ። እግዚኣብሔር ኣምላኽ ኣቦ፣ ካብ ልበይ ጽቡቕ ነገር ይፍልፍል ኣሎ ንበል። ብዙሕ ነገር ጌርካለይ ኢኻ እሞ ጎይታ፣ ኣንጊሄ ንገጽካ ይደልዮ ኣለኹ። ኣንጊሄ ንገጽካ ይደልዮ ኣለኹ እግዚኣብሔር። ከመስግነካ ስለ ዝግብኦ፣ ስለ ዝግብኦ ኣሕዋተይ። ኣምላኽ ብዘይ ቅድመ ኩነት ኣፍቂሩና እዩ። ኣምላኽ ይባረኽ። ብዘይ ቅድመ ኩነት ኣፍቂሩ፣ እታ ዘላቶ ህይወት ስግኡ ቆሪሱ በጃ ዝሃበ ኣምላኽ እዩ ዘለና። ፍቕሩ በቃ ብቓል ጥራሕ ዘይኮነ፣ ሃሌሉያ፣ ህይወት ሂቡ ፍቕሩ ዝገለጸ ኣምላኽ ኣብ ማእከልና ኣሎ። የሱስ ክርስቶስ እቲ ህያው ኣምላኽ፣ እቲ ኩሉ ምስጋና ክወስድ ድግብኦ፣ ኩሉ ክብሪ ክወስድ ድግብኦ፣ ልዕሊ ኩሉ ዝኾነ ጎይታ፣ ንሱ በይኑ በዓል ዝና ዝኾነ እግዚኣብሔር። ሃሌሉያ ኢየሱስ፣ ንዓኻ ንባርኸካ፣ ንዓኻ ልዕል ነብለካ ኣለና ጎይታ። ሃሌሉያ። ብዙሕ ነገር ተገይርለይ እዩ እናበልና ነመስግኖ። ኣሕዋተይ፣ እዛ ሰዓት እዚኣ ናይ ምስጋና ጥራሕ እያ በቃ። ኩሉ ነገርና ኣወንዚፍና፣ ሃሌሉያ፣ እቲ ንጉስ ኣብ ቅድሜና ከም ዘሎ እናተረድኣና ብምስጋና ንዕኡ ንስገደሉ። ብምስጋና ጥራሕ በቃ ንገለጽ። ሕጂ ሓሳብና ዘበለ ኩሉ እቲ ናይ መስቀል ዕዮ እናተረድኣና፣ እቲ ኣብ መስቀል ዝተኸፍለልና ዋጋ እናተረድኣና ብምስጋና ኣብ ዙፋኑ ንቕረብ። ኣንታ ሕያዋይ ጓሳየይ፣ ክትምስገን ይግብኣካ እዩ። ክትምስገን ይግብኣካ እዩ። ኣታ ንነፍሰይ ተህድኣ ሕያዋይ ጓሳ፣ ነፍሰይ ኣብ ቅድሜኻ ህድእ ትብል ኣላ። ሃሌሉያ፣ ሃሌሉያ። ካብ ቃል ኣምላኽ ከነንብብ ኢና። ብዝተገብረልና ድማ ንእግዚኣብሔር መመሊስና ከነመስግኖ ኢና። ዕብራውያን 12:18 ከምዚ ኢልና ኣሎ፣ ንስኻትኩም ናብቲ ብኢድ ዝትንከን ብሓዊ ዝነድድን ከረን፣ ናብ ጣቓን ጸልማትን ሃርህርን፣ ናብ ቃና መለኸትን፣ ናብቲ እቶም ነቲ ቃል ዝሰምዑ ወሲኹ ከይዛረቦም ዝለመኑ ድምፂ ቃልን ኣይበጻሕኩምን። ንሳቶም እንስሳ እኮ ነቲ ኸረን እንተተንከዮስ ብዳርባ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ሙሴ እኳ እፈርህን እምብድበድን ኣለኹ ክሳዕ ዝብል፣ እቲ ትርኢት ክሳዕ ክንድዚ ዘፍርህ ነበረ። ንስኻትኩም ግና ናብ ከረን ጽዮን፣ ናብታ ከተማ ህያው ኣምላኽ፣ ሰማያዊት ኢየሩሳሌም፣ ናብቶም ኣእላፋት መላእኽትን ኢኹም ዝበጻሕኩም። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራዲ ኩሉ፣ ናብ መናፍስቲ እቶም ፍጹማት ጻድቃን፣ ናብ ኢየሱስ ማእከል ሓድሽ ኪዳን፣ ናብቲ ካብ ደም ኣቤል ዝሓይሽ ዝዛረብ ምንጻግ ደምን በጺሕኩም ኣለኹም። ሃሌሉያ፣ ስሙ ይባረኽ። ሃሌሉያ፣ ስሙ ይባረኽ። ብዘይ ቅድመ ኩነት ዘፍቀረ ኣምላኽ፣ ናብዚ ክብሪ እዚ ዘብጽሐ ኣምላኽ። ሃሌሉያ። ዝገበርናዮ ነገር የብልናን ኣሕዋተይ። ዝገበርናዮ ምንም ነገር የለን። ገና ርሑቓት ከለና ዘፍቀረና ኣምላኽ፣ ገና ኣብ ጸልማት ከለና ብርሃን ዝረኣየ ኣምላኽ። ሃሌሉያ። ብህይወቱ ብርሃን ዝሃበ ኣምላኽ። ሃሌሉያ። ውሉድ ኣምላኽ ክንከውን ጸጋ ዝሃበ እግዚኣብሔር ስሙ ይባረኽ። ሃሌሉያ። ናብዚ ዘብጽሓና ጎይታ፣ ናብዚ ዘብጽሓና ጎይታ። ሃሌሉያ። ስምካ ይባረኽ እግዚኣብሔር። ኣንታ ብዙሕ ነገር በቃ ትሓሊ ኣምላኽ፣ ብዙሕ ነገር እትርኢ እግዚኣብሔር ኣምላኽ። ሃሌሉያ። ህያው እትገብር ኣምላኽ፣ ብመንፈስካ ደው እተብል ኣምላኽ፣ እተበርትዕ ጎይታ፣ ስምካ ይባረኽ እግዚኣብሔር። ስምካ ንባርኾ ጎይታ፣ ስምካ ልዕል ነብሎ እግዚኣብሔር ኣምላኽ ኣቦ። ኣብቲ ዘይከኣል እተኽእል ኣምላኽ፣ ሃሌሉያ። ኣብቲ ዘይውጻእ እግዚኣብሔር ተውጽእ ጎይታ፣ ሃሌሉያ። ጸልማት እተብርህ ኣምላኽ፣ ሃሌሉያ። እግዚኣብሔር ንስምካ ነዕብዮ ኣለና ጎይታ። ሕጂ እግዚኣብሔር ብመንፈስካ ጎይታ ኣብ ማእከልና ጎይታ ክትግለጽ እግዚኣብሔር ኣምላኽ ኣቦ፣ ሃሌሉያ። ብመንፈስካ ትብርትዕ ነፍሲ እግዚኣብሔር፣ ብመንፈስካ ትድልድል ነፍሲ ጎይታ፣ ንምስጋና ደው ትብል እግዚኣብሔር ኣምላኽ ኣቦ፣ ኩነታታ ሓሊፋ ትወጽእ ነፍሲ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ዘመስግን ኩነታት ከይህሉ ይኽእል እዩ። ዝረአ ጽቡቕ ነገር ከይህሉ ይኽእል እዩ። ሃሌሉያ። ካብቲ ዘይረአ ግን በቃ፣ ካብቲ ዝረአስ እቲ ዘይረአ ይበልጽ። ንሱ ይብርትዕ፣ ንሱ ይበልጽ። ሃሌሉያ። ንሱ ህያው ዝገብር ኣምላኽ እዩ። ዘተስእ ጎይታ እዩ። ሃሌሉያ። ዝኣኻኽብ እግዚኣብሔር ኣምላኽ እዩ። ሃሌሉያ። ጎይታ ንዕቤትካ ንእመኖ ኣለና። ጎይታ በዛ ሰዓት እዚኣ ንዕቤትካ ንእመኖ ኣለና። እግዚኣብሔር ኣምላኽ ኣቦ፣ ንስኻ ከተፍቅረና ምንም ዝገበርናዮ ነገር የለን። ኣምላኸይ፣ ንስኻ ህይወትካ በጃና ከተሕልፍ ምንም ዝገበርናዮ የለን። በቃ ምሕረትካ ግን ብዙሕ እዩ ጎይታ። ጸጋኻ ግን ብሓቂ ብዙሕ እዩ እግዚኣብሔር። ሃሌሉያ። ሓልዮት እግዚኣብሔር ክንደይ ይጥዕም። ሓልዮቱ ብሓቂ ክንደይ ይጥዕም። ሃሌሉያ። እንታይ ምኾንና? እግዚኣብሔር ምሳና እንተዘይህሉስ እንታይ ምኾንና? ሃሌሉያ። ነዚ እናተረዳእና በቃ ነቲ ዝተገብረልና እናተረዳእና ኢና ኣብ ቅድሚኡ ንቐርብ። ብምስጋና ጥራሕ እዩ ኩሉ ነገር ዝመልእ። በቃ ኢየሱስ ክርስቶስ ወዲ ኣምላኽ ኣብ ውሽጥና ብምስጋና ብምሉእ ምልኣት እዩ ዝግለጽ ኣሕዋተይ። ብምሉእ ምልኣት ከነመስግን ከለና ዕቤቱ እዩ ዝግለጽ፣ ክብሩ እዩ ዝግለጽ። ሃሌሉያ። ኦ ጎይታ የሱስ፣ ተባረኽ ጎይታ፣ ተባረኽ እግዚኣብሔር ኣምላኽ ኣቦ። ስምካ ልዕል ይበል፣ ስምካ ልዕል ይበል ጎይታ። ሃሌሉያ፣ ሃሌሉያ። ስምካ ይባረኽ እግዚኣብሔር፣ ስምካ ልዕል ይበል ጎይታ። ሃሌሉያ፣ ሃሌሉያ። እናመስገናዮ ንጎይታ ቀጺልና፣ ስለዚ ፕሮግራማት እዚ ድማ ክንጽሊ ኢና። ኣምላኽ ይመስገን፣ ስለ መንእሰያት ኢሉ ዝተዳለወ ኮንፈረንስ ኣለና። ብብዙሕ ብሒደት እግዚኣብሔር ምድሓን ይከኣሎ እዩ፣ ምሽ? ኣምላኽ ይመስገን። ሃሌሉያ። ኣምላኽ ይዓቢ ልዕሊ ኩሉ። ኣብ ካናዳ ንሃሉ፣ ኣብ ኤርትራ ንሃሉ፣ ኣብ ማንም ዓዲ ንሃሉ፣ መንፈስ ኣምላኽ ግን ኣይተለወጠን። ሃሌሉያ። ስለ መናእሰያትና፣ ኣብዚ ተወሊዶም ንዝዓበዩ መናእሰያትና፣ ተሰዲዶም ንዝመጹ መናእሰያትና፣ ሃሌሉያ፣ ውሉድ ኣምላኽ ንዝኾኑ፣ ጌና ድማ ንጎይታ ንዘይፈለጥዎ ኩሎም መናእሰያት ክንጽሊ ኢና። ሃሌሉያ። ልዕሊ ኩነታት ዘውፅእ ኣምላኽ ስለ ዘሎ። ሃሌሉያ። ልዕሊ እቲ ካናዳ ትብሎ፣ ሲስተም ዝብሎ። ሃሌሉያ። ከምዚ ክንብል ከለና፣ እቲ ኣምላኽ ጥንቲ በቃ፣ ኣምላኽ ዳንኤል ከም ዘይተለወጠ እናተረድኣና፣ እቲ ንዳንኤል ኣብ ዘይፈልጦ ሕብረተሰብ፣ ኣብ ዘይፈልጦ ባህልን ልምድን፣ ሃሌሉያ፣ ብመንፈሱ ደው ኣቢሉ ስሙ ክቕድስ፣ በቃ ስሙ ክባርኽ ዝገበሮ መንፈስ ሎሚ እውን ህያው እዩ። ሃሌሉያ፣ ሃሌሉያ። ምናልባት ንሕና በቃ ንብል ንኸውን፣ መናእሰያትና ኣብ ዘይፈልጥዎ ዓዲ፣ ኣብ ዘይፈልጥዎ ሕብረተሰብ ክጠፍኡ እዮም፣ በቃ እዚ ሲስተም እዚ ክውሕጦም እዩ ንብል። ዘውፅእ መንፈስ ኣምላኽ ግን ኣሎ። መንፈስ ኣምላኽ ትማልን ሎምን ህያው እዩ፣ በቃ ኣይተለወጠን። ስሙ ይባረኽ ጎይታ። ኣምላኽ ዳንኤል ኣይተለወጠን። ሃሌሉያ። ካብ ኩላቶም 10 ዕጽፊ በሊጾም ተረኽቡ ዝበለ ቃል፣ ሕጂ እውን እግዚኣብሔር ኣምላኽ ኣቦ ጎይታ፣ መንፈስካ እግዚኣብሔር ኣምላኽ ኣቦ ኣብ ኩሎም መናእሰያትካ እግዚኣብሔር ከተፍስስ፣ እግዚኣብሔር ኣምላኽ ኣቦ ኣብዚ ዓዲ እዚ ጎይታ ብርሃንካ ሒዞም ዝወፁ ጎይታ፣ ቃልካ ሒዞም ዝወፁ እግዚኣብሔር፣ ልዕሊ እቲ እዚ ዓዲ እዚኣ ዘዳለወቶ ሲስተም ጎይታ፣ ናትካ ሲስተም ይበልፅ እግዚኣብሔር። ናትካ ሕግን ስርዓትን ይበልፅ እግዚኣብሔር። ሃሌሉያ። መንፈስካ ይበልፅ ጎይታ። ኣምላኽ ይመስገን፣ ዘሐይል መንፈስ ኣብ ማእከልና እዩ። መፈንጠራታት ዝበትኽ መንፈስ፣ በቃ ኩሉ ዘኽእል መንፈስ። ሃሌሉያ። ኩሉ ጥሒስካ ክትወፅእ ዝገብር መንፈስ፣ መንፈስ ኣምላኽ ብዘይ ምቁጣብ፣ በቃ ብዘይ ምቁጣብ ተዋሂብና እዩ። ዝኾነ በቃ ጸግሞ ነገር የለን። ኣምላኽ ይባረኽ። ጽግሞ ነገር የለን። ኩሉ ዘኽእል በቃ። ኣምላኽ ኣቦ ነቲ ድኹም ደው ከተብሎ፣ ደው ከተብሎ ጎይታ ትኽእል ኢኻ እሞ እግዚኣብሔር ኣምላኽ ኣቦ ብመንፈስካ ጎይታ ክትግለጽ ኣብ ኩሉ። ኣምላኽ ኣቦየ ንዝደኸመት ነብሲ ከተበርትዓ፣ ንዝረብረበት ዝተሓለለት ኣብ ኣምላኽ ተስፋ ኣሎ ኢላ በቃ ከም ብሓድሽ ክትስእ እግዚኣብሔር። ሃሌሉያ። ጎይታ ቀርና ተልዕል በቃ፣ ቀርናይ ከም ናይ ጎባይ ቀቢእካዮ ኣልዒልካዮ ኢኻ ትብል። ሃሌሉያ። ተልዕል በቃ እግዚኣብሔር ኣምላኽ ኣቦ። ሃሌሉያ። ዝጠፍአ ድሪማ ትደሊ ነፍሲ እግዚኣብሔር ኣምላኽ ኣቦ። ጎይታ ንብዙሕ ነገር ጸዊዕኒ እዩ ኢላ ናብ ቤትካ ትምለስ። ብዙሕ ነገር ዕዮ ኣለኒ ኢላ ናብ ቤትካ ትምለስ እግዚኣብሔር ኣምላኽ ኣቦ። ናብቲ ጥንታዊ ዝኾነ ፍቕርኻ ጎይታ፣ ናብቲ ዘለዓለማዊ ዝኾነ ፍቕርኻ እግዚኣብሔር ኣምላኽ ኣቦ፣ ናብኡ ትምለስ ነፍሲ በዛ ሰዓት እዚኣ ጎይታ ንጽሊ ኣለና። ሓይላ ዝብርትዕ ጎይታየ፣ ብብዙሕ ነገር እትሕደስ ጎይታ፣ ሓድሽ ሓይሊ ትረክብ ጎይታ በዛ ሰዓት እዚኣ ክትግለጽ። ኣሜን። ኢየሱስ ጎይታየ፣ እግዚኣብሔር ኣምላኽ ኣቦ ዝሰኣኖ ነገር የለን። ዝሰኣኖ ነገር ብሓቂ የለን። በቃ ጎይታ ሓድሽ ነገር ክገብር ዝኽእል ኣምላኽ እዩ። ሓድሽ ነገር ምግባር ልማዱ እዩ ንዕኡ። ነቲ ድኹም ምብርታዕ ልማዱ እዩ። ነቲ ተስፋ ዝቐበጸ ተስፋ ምሃብ፣ ነቲ ራእታቱ ዘጥፍአ ሓድሽ ራእይ ምሃብ ናቱ ልማድ እዩ። ኣምላኽ በዛ ሰዓት እዚኣ ሰናይ ነገር ስለ ዝገብር ነመስግኖ። እግዚኣብሔር ኣምላኽ ኣቦ፣ ኣምላኸይ ነፍሲ ወከፍና ጎይታ ብመንፈስካ ስለ ትትንክፈና ጎይታ፣ ካባኻ ዝኾነ ቃል ስለ ንቕበል በዛ ሰዓት እዚኣ ንምፍዋስና ዝኸውን ቃል ስለ ንቕበል፣ ንምልዋጥና ዝኸውን ቃል ስለ ንቕበል እግዚኣብሔር ነመስግነካ። ከተበርትዓና ጎይታ ቃልካ ስለ ተምጽእ እግዚኣብሔር ነመስግነካ። ኣብ ልቢ ነፍሲ ወከፍ ጎይታ እግዚኣብሔር በብዝደልይዎ ስለ ትዛረብ ጎይታ፣ ጾር ሒዙ ንዝመጸ ስለ ትዕርፍ እግዚኣብሔር፣ ሕቶ ሒዙ ንዝመጸ ስለ ትምልስ ንባርኸካ እግዚኣብሔር። ኣምላኽ ኣቦ ኩሉ ፕሮግራማትና ንስኻ ክትርከቦ ብጎይታ ብኢየሱስ ክርስቶስ ስም ንጽሊ ኣለና። ሃሌሉያ። ቀጺልና ድማ ብመዝሙር ጎይታ ክነመስግኖ ኢና። ተባረኹ። ኢየሱስ ክርስቶስ ጎይታ እዩ። ስም እግዚኣብሔር ዝተባረኸ ይኹን። ነዚ ቅዱስ ዝኾነ እግዚኣብሔር፣ ነዚ ፍሉይ ዝኾነ እግዚኣብሔር፣ ነዚ ኣብ ጸጽባሕ ሓድሽ ዝኾነ እግዚኣብሔር፣ ሃሌሉያ፣ ክነመስግኖ ኢና። እግዚኣብሔር ይባረኽ። ሃሌሉያ። ቅዱሳን መላእክቲ ቅዱስ ቅዱስ ዝብልዎ፣ ሃሌሉያ፣ ዓቢ ዝኾነ ጎይታ፣ ሃሌሉያ፣ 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 ሃሌሉያ። ክንባርኾ ኢና። ሃሌሉያ፣ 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 ሃሌሉያ። ካብ ኣእምሮና ንላዕሊ ዝኾነ ጎይታ። ሃሌሉያ፣ ሃሌሉያ። ዓቢ ኢኻ በልዎ እግዚኣብሔር። ሃሌሉያ። ንስኻ ዓቢ ኢኻ ኣብ ህይወተይ። ሃሌሉያ። ንስኻ ዓቢ ኢኻ ኣብ መነባብሮይ። ሃሌሉያ። ንስኻ ዓቢ ኢኻ ኣብ ኩሉ መገደይ። ሃሌሉያ። ዓቢ ኢኻ እግዚኣብሔር። ሃሌሉያ። ዝመዓራረየካ ዘይብልካ ጎይታ። ሃሌሉያ። ዝወዳደረካ ዘይብልካ እግዚኣብሔር። ሃሌሉያ። ቅዱስ ኢኻ እግዚኣብሔር። ሃሌሉያ። ቅዱስ ኢኻ እግዚኣብሔር። ሃሌሉያ። ቅዱስ ኢኻ እግዚኣብሔር። ሃሌሉያ። ሃሌሉያ እግዚኣብሔር። ሃሌሉያ እግዚኣብሔር። ሃሌሉያ፣ ሃሌሉያ። ሎሚ እውን ክትምለኽ ይግብኣካ እዩ። ሎሚ እውን ክትምስገን ይግብኣካ እዩ። ሎሚ እውን ልዕል ክትብል ይግብኣካ እዩ እግዚኣብሔር። ሃሌሉያ፣ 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 ሃሌሉያ። ብግዜን ብኹነታትን ዘይትውሰን ጎይታ። ሃሌሉያ። ነመስግነካ ኣለና። ሃሌሉያ። ተባረኽ። ጉባኤና ንስኻ ሕለፎ፣ ብመንፈስካ ኣጥለቕልቆ ጎይታ። ሃሌሉያ። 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 እስከ ሃሌሉያ በልዎ ነዚ ጎይታ እዚ። ሃሌሉያ፣ ሃሌሉያ። ዓቢ ኢኻ እግዚኣብሔር፣ ዓቢ ኢኻ፣ ዓቢ ኢኻ በልዎ ነዚ ጎይታ እዚ። ሃሌሉያ። ኣብ ዘመነይ ኩሉ ንስኻ ዓቢ ኢኻ። ሃሌሉያ፣ ሃሌሉያ። ኩሉ ከም ትኽእል፣ ነቲ ዝመደብካዮ ዝኽልክል ከም ዘየልቦ፣ ሃሌሉያ፣ እፈልጥ ኣለኹ ከም ዝበለ ባርያኻ። ሃሌሉያ፣ ሃሌሉያ። ሃሌሉያ። አንተ ላወቁብህ ክቡር ነህ፣ የማዕረግ መጎናጸፊያ፣ የሐዘኑን ዘመን ማስረሻ፣ ከማይነጥፍ ሰላም መድረሻ፣ በእረፍት ወንዝ ዳር ይተከላል፣ ያገኘ ከምንጭ ዳር ይኖራል። እርዳታው ከሰማይ ደጅ ይወርዳል ከአባት እጅ። ይወርዳል አባት እጅ። አንተ ላወቁብህ ክቡር ነህ፣ የማዕረግ መጎናጸፊያ፣ የሐዘኑን ዘመን ማስረሻ፣ ከማይነጥፍ ሰላም መድረሻ፣ በእረፍት ወንዝ ዳር ይተከላል፣ ያገኘ ከምንጭ ዳር ይኖራል። እርዳታው ከሰማይ ደጅ ይወርዳል ከአባት እጅ። እርዳታው ከሰማይ ደጅ ይወርዳል አባት። አንተ ላወቁብህ ክቡር ነህ፣ የማዕረግ መጎናጸፊያ፣ የሐዘኑን ዘመን ማስረሻ፣ ከማይነጥፍ ሰላም መድረሻ፣ በእረፍት ወንዝ ዳር ይተከላል፣ ያገኘ ከምንጭ ዳር ይኖራል። እርዳታው ከሰማይ ደጅ ይወርዳል አባት እጅ። እርዳታው ከሰማይ ደጅ ይወርዳል አባት እጅ። አንተ ላወቁብህ ክቡር ነህ፣ የማዕረግ መጎናጸፊያ፣ የሐዘኑን ዘመን ማስረሻ፣ ከማይነጥፍ ሰላም መድረሻ፣ በእረፍት ወንበር ይተከላል፣ ያገኘ ከምጭንቃር ይኖራል። እርዳታው ከሰማይ ደጅ ይወርዳል አባት እጅ። እርዳታው ከሰማይ ደጅ ይወርዳል አባት እጅ። ምን እላለሁ፣ ምን እላለሁ፣ አመሰግናለሁ። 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 ክባርኾየ ንኣምላኸ፣ ክባርኾየ፣ ክባርኾየ ንየሱሰይ፣ ክባርኾየ፣ ክባርኾየ ንኣምላኸ፣ ክባርኾየ፣ ክባርኾየ ንየሱሰይ፣ ክባርኾየ፣ ክባርኾየ ንኣምላኸ፣ ክባርኾየ፣ ክባርኾየ ንየሱሰይ፣ ክባርኾየ። የሱስ እኮዩ ንህይወተይ ዝተበጀዋ፣ ጎይታ እኮዩ ብህይወት ንበሪ ዝበላ። የሱስ እኮዩ ንህይወተይ ዝተበጀዋ፣ ጎይታ እኮዩ ብህይወት ንበሪ ዝበላ። ከምቲ ዝበሎ ምግባር እግዚኣብሔር ልማዱ እዩ። ከም ተዛረቦ ምግባር እግዚኣብሔር ልማዱ እዩ። ከምቲ ዝበሎ ምግባር እግዚኣብሔር ልማዱ እዩ። ከም ተዛረቦ ምግባር እግዚኣብሔር ልማዱ እዩ። ልማዱ እዩ። ልማዱ እዩ። ከምቲ ዝበሎ ምግባር ልማዱ እዩ። ልማዱ እዩ። ልማዱ እዩ። ከም ተዛረቦ ምግባር ልማዱ እዩ። ሃሌሉያ፣ ሃሌሉያ፣ ኢየሱስ። ብሓይልን ብኽእለትን ኣይኮንኩን ደው ምባለይ፣ ብመንፈሱ እዩ ብህይወት ምንባረይ። ወለል ዝበላ ኣቕኒኡ ኣብራኸይ፣ እነኹ እነብር ንኽብሪ የሱሰይ፣ እነኹ እነብር ንኽብሪ የሱሰይ፣ እነኹ እዝምር ንኽብሪ የሱሰይ፣ እነኹ እዝምር ንኽብሪ። ንኽብሪ የሱሰይ። ብሓይልን ብኽእለትን ኣይኮንኩን ደው ምባለይ፣ ብመንፈሱ እዩ ብህይወት ምንባረይ። ወለል ንዝበላ ኣቕኒዑ ኣብራኸይ፣ እነኹ እነብር ንኽብሪ የሱሰይ፣ እነኹ እዝምር ንኽብሪ የሱሰይ፣ እነኹ እነብር ንኽብሪ የሱሰይ፣ እነኹ እዝምር ንኽብሪ የሱሰይ። ክባርኾየ ንኣምላኸይ፣ ክባርኾየ፣ ክባርኾየ ኢየሱሰይ፣ ክባርኾየ፣ ክባርኾየ ንኣምላኸይ፣ ክባርኾየ፣ ክባርኾየ ንየሱሰይ፣ ክባርኾየ፣ ክባርኾየ ንኣምላኸይ፣ ክባርኾየ፣ ክባርኾየ ንየሱሰይ፣ ክባርኾየ። ሃሌሉያ፣ ሃሌሉያ። ኢየሱስ። ካብ መዓር ይጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኩ ይሕደስ እዩ ሓይለይ። ካብ መዓር ይጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኩ ይሕደስ እዩ ሓይለይ። ዝበለሉ ምንጪ ዓይኒ ማየ፣ ስለዚ ደጋጊመ ዝብለካ ኢየሱሰይ። ጽኑዕ ግንቢ ኢኻ መልህቅ ናይ ህይወተይ፣ ስለዚ ደጋጊመ ዝብለካ ኢየሱሰይ። ኦ ኩሉ ግዜ እባርኾ ንስምካ፣ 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 ሃይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ፣ ሃይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ፣ ሃይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ። ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ዕቤትካ እናረኹ፣ ሓይልኻ እናረኹ፣ ስልጣንካ እናረኹ፣ ክብርኻ እናረኹ፣ ግርማኻ እናረኹ፣ ሓይልኻ እናረኹ፣ ክብርኻ እናረኹ፣ ግርማኻ እናረኹ። ብምንታይ ቃላት፣ ብምንታይ ቋንቋ፣ ብምንታይ ክእለት፣ ብምንታይ ጣቋ ክገልጾ ስራሕካ፣ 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 ክገልጾ ስራሕካ። ብምንታይ ክእለት፣ ብምንታይ ቋንቋ፣ ብምንታይ ክእለት፣ ብምንታይ ቋንቋ ክገልጾ ስራሕካ፣ ውይ! ኢየሱስ፣ ክገልጾ ስራሕካ፣ ክገልጾ፣ ክገልጾ ስራሕካ፣ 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 ክገልጾ። ኣገሪሙኒ በዚ ምሕረትካ፣ እናበለኒ ኣቱም መቅደስካ። ኣገሪሙኒ በዚ ምሕረትካ፣ ባህ እናበለኒ ኣቱም መቅደስካ። እንታይ ክብል፣ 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 ክዝምር ንምሕረትካ፣ ክዝምር ንምሕረትካ፣ ሎምስ ክዝምር ንምሕረትካ፣ ክዝምር ንምሕረትካ። ኣይደኸምካን ገና ትስከመኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ኣይደኸምካን ገና ትጾረኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ኣይደኸምካን ገና ትስከመኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ሃሌሉያ፣ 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 ሃሌሉያ። ኢየሱስ፣ ሃሌሉያ፣ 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 ሃሌሉያ። ሎሚ እውን ኣይደኸመን እግዚኣብሔር፣ ሃሌሉያ። ሎሚ እውን ኣይደኸመን እግዚኣብሔር፣ ሃሌሉያ። ሃሌሉያ፣ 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 ሃሌሉያ። ኢየሱስ፣ ዝጾርካና ጎይታ፣ ዝደገፍካና ጎይታ፣ ሃሌሉያ። ዘበርታዕኻና ጎይታ፣ ሃሌሉያ። ዝረዳእኻና ጎይታ፣ ስምካ ይባረኽ። ሃሌሉያ። እሙን ኢኻ ሎሚ እውን እግዚኣብሔር፣ ሃሌሉያ። ነገራትና ኩሉ ኣብ ኢድካ እዩ ጎይታ፣ ሃሌሉያ። ሃሌሉያ፣ ሃሌሉያ። ካባኻ ዝተሰወረ ነገር የለን፣ ሃሌሉያ። ሃሌሉያ። ኩሉ ኣብ ኢድካ እዩ እግዚኣብሔር፣ ሃሌሉያ። ሃሌሉያ፣ ሃሌሉያ። ተባረኽ ኢየሱስ፣ ሃሌሉያ። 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 እንከሎ ኣብ ኢዱ ኩሉ ነገራተይ፣ ፍጹም ኣይጭነቕን ኣይሽበርን ኣነ። እቲ ኩሉ ዝኽእል ኣቦ ካብ ኮነኒ፣ ነገረይ ሒዝዎስ የለን ዘስግኣኒ፣ የለን ዘስግኣኒ። እንከሎ ኣብ ኢዱ ኩሉ ነገራተይ፣ ፍጹም ኣይጭነቕን ኣይሽበርን ኣነ። እቲ ኩሉ ዝኽእል ኣቦ ካብ ኮነኒ፣ ነገረይ ሒዝዎስ የለን ዘስግኣኒ፣ የለን ዘስግኣኒ። ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ፣ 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 ኩሉ ቢዱ ኣብ ኢዱ እዩ። እስኪ ነገረይ ኩሉ ኣብ ኢዱ እዩ። ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ። እንከሎ ኣብ ኢዱ ኩሉ ነገራተይ፣ ፍጹም ኣይጭነቕን ኣይሽበርን ኣነ። እቲ ኩሉ ዝኽእል ኣቦ ካብ ኮነኒ፣ ጉዳየይ ሒዝዎስ የለን ዘስግኣኒ፣ የለን ዘስግኣኒ። እንከሎ ኣብ ኢዱ ኩሉ ነገራተይ፣ ፍጹም ኣይጭነቕን ኣይሽበርን ኣነ። እቲ ኩሉ ዝኽእል ኣቦ ካብ ኮነኒ፣ ነገረይ ሒዝዎስ የለን ዘስግኣኒ፣ የለን ዘስግኣኒ። ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ፣ ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ፣ ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ፣ ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ። ንምሕረቱ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ንሰላሙ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ንምሕረቱ፣ ንምሕረቱ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ንሰላሙ፣ ንሰላሙ ኣባይ ዝገበረ እግዚኣብሔር፣ ኣባይ ዝገበረ። ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ። ካብኡ እዩ ኩሉ ኮይኑለይ፣ ብኡ ኩሉ ተገይሩለይ፣ ንኡ ክብሪ ይኹኖ፣ እግዚኣብሔር እንታይ ይሰኣኖ። ካብኡ እዩ ኩሉ ኮይኑለይ፣ ብኡ ኩሉ ተገይሩለይ፣ ንኡ ክብሪ ይኹኖ፣ እግዚኣብሔር እንታይ ይሰኣኖ? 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 እግዚኣብሔር፣ ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ። ኮይንልና ጎይታ፣ ሃሌሉያ። ኢየሱስ። ኣብ ስራኻ ከም ዘይትጋገ ርኢኻ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ጸሎተይ ከም ዘይትድንጉ ርኢኻ፣ ኣይትድንጉን፣ ኣይትድንጉን ኢኻ፣ ኣይትድንጉን፣ ኣብ ስራኻ፣ ኣብ ስራኻ ከም ዘይትጋገ ርኢኻ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣብ ጸሎተይ፣ ኣብ ጸሎተይ ከም ዘይትድንጉ ርኢኻ፣ ኣይትድንጉን፣ ኣይትድንጉን ኢኻ፣ ኣይትድንጉን፣ ኣብ ስራሕካ፣ ኣብ ስራሕካ ከም ዘይትጋገ ርኢኻ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣብ ጸሎተይ፣ ኣብ ጸሎተይ ከም ዘይትድንጉ ርኢኻ፣ ኣይትድንጉን፣ ኣይትድንጉን ኢኻ፣ ኣይትድንጉን፣ ኣብ ስራሕካ፣ ኣብ ስራሕካ ከም ሃሌሉያ። ኣብ ጸሎተይ ኣይትድንጉን፣ ሃሌሉያ፣ ኣይትድንጉን፣ ኣይትድንጉን። አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ ከጎኔ ስትረዳኝ አየሁህ፣ አለ በቤቴ ሕይወቴን አጣፈጥ፣ አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ ከጎኔ ስትረዳኝ አየሁህ፣ አለ በቤቴ ሕይወቴን አጣፈጠ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ፣ መደጀኔ፣ አቅም ኃይሌ፣ ጓዴ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ፣ መደጀኔ፣ አቅም ኃይሌ፣ ጓደኛዬ። መንፈስ ቅዱስ፣ ሃሌሉያ፣ ኢየሱስ፣ ሃሌሉያ። እኔ እሱን የማውቀው በኃያልነቱ፣ እኔ እሱን የማውቀው ሁሉን ቻይነቱን፣ እኔ እሱን የማውቀው በብዙ ምሕረቱ፣ እኔ እሱን የማውቀው በመሐሪነቱ። ኣነ ወዝፈልጦ ብከኣልነቱ፣ ኣነ ወዝፈልጦ ብብዝሒ ምሕረቱ፣ ኣነ ወዝፈልጦ ብከኣልነቱ፣ ኣነ ወዝፈልጦ ብብዝሒ ምሕረቱ፣ ኣነ ወዝፈልጦ ብከኣልነቱ፣ ኣነ ወዝፈልጦ ብመሃርነቱ፣ ኣነ ወዝፈልጦ ብብዝሒ ትዕግስቱ፣ ኣነ ወዝፈልጦ፣ ሃሌሉያ፣ ኣነ ወዝፈልጦ ብሃያልነቱ፣ ኣነ ወዝፈልጦ። ከኣልነቱ ኣነ ወ ዝፈልጦ ብሓያልን እኔ እሱን የማውቀው በኃያልነቱ፣ እኔ እሱን የማውቀው በሰፊው ትዕግስቱ፣ እኔ እሱን የማውቀው ሁሉን ቻይነቱ፣ እኔ እሱን የማውቀው በአፍቃሪነቱ፣ እኔ እሱን የማውቀው በብዙ ምሕረቱ፣ እኔ እሱን የማውቀው በኃያልነቱ፣ እኔ እሱን የማውቀው ሁሉን ቻይነቱ፣ እኔ እሱን የማውቀው አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ ከጎኔ ስትረዳኝ አየሁህ፣ አለ በቤቴ ሕይወቴን አጣፈጠው፣ አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ ከጎኔ ስትረዳኝ አየሁህ፣ አለ በቤቴ ሕይወቴን አጣፈጥን። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ፣ መደጀኔ፣ አቅም ኃይሌ፣ ጓደኛዬ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ፣ መደጀኔ፣ አቅም ኃይሌ። ሃሌሉያ ኢየሱስ፣ ሃሌሉያ። መጸናንዒ ጎይታ፣ ሃሌሉያ። ምሕረተኛ ጎይታ፣ ሃሌሉያ። ኢየሱስ፣ ሃሌሉያ። እንከሎ ኣብ ኢዱ ኩሉ ነገራተይ፣ ፍጹም ኣይጭነቕን ኣይሽበርን ኣነ፣ እቲ ኩሉ ዝኽእል ኣቦ ካብ ኮነኒ፣ ጉዳይ ሂዝዎስ የለን ዘስግኣኒ፣ የለን ዘስግኣኒ። እንከሎ ኣብ ኢዱ ኩሉ ነገራተይ፣ ፍጹም ኣይጭነቕን ኣይሽበርን ኣነ፣ እቲ ኩሉ ዝኽእል ጎይታ ካብ ኮነኒ፣ ጉዳይ ሂዝዎስ የለን ዘስግኣኒ፣ የለን ዘስግኣኒ። ኩሉ ቢዱ ኣብ ኢዱ እዩ፣ ኩሉ ቢዱ፣ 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 ኩሉ ቢዱ። ሃሌሉያ ኢየሱስ፣ ኢየሱስ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኩሉ ብኢዱ ዝኾነ ጎይታ፣ ሃሌሉያ። ነገራትና ኩሉ ዝርድኦ ጎይታ፣ ሃሌሉያ፣ ሃሌሉያ። ካብኡ ዝተሰወረ ነገር የለን። ሃሌሉያ፣ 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 ሃሌሉያ። ተባረኽ ኢየሱስ፣ ሃሌሉያ። ኩሉ ኣብ ኢድካ እዩ፣ ሃሌሉያ። ነገራትና ኩሉ ኣብ ኢድካ እዩ፣ ሃሌሉያ። ሕቶታትና ኣብ ኢድካ እዩ ጎይታ፣ ሃሌሉያ። ኩሉ ንሓስቦ ዘበለ ኩሉ እግዚኣብሔር፣ ሃሌሉያ፣ ኣብ ኢድካ እዩ፣ ንስኻ እውን ትፈልጦ ኢኻ። ተባረኽ። ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። እኔ እሱን የማውቀው በኃያልነቱ፣ እኔ እሱን የማውቀው በብዙ ምሕረቱ፣ እኔ እሱን የማውቀው በሰፊው ትዕግስቱ፣ እኔ እሱን የማውቀው ሁሉን ቻይነቱን፣ እኔ እሱን የማውቀው በሰፊ ትዕግስቱ፣ እኔ እሱን የማውቀው በኃያልነቱ፣ እኔ እሱን የማውቀው በአፍቃሪነቱ፣ እኔ እሱን የማውቀው በብዙ ምሕረቱ። ኣነ እወ ዝፈልጦ ብከኣልነቱ፣ ኣነ እወ ዝፈልጦ ብብዝሒ ምሕረቱ፣ ኣነ እወ ዝፈልጦ ብከኣልነቱ፣ ኣነ እወ ዝፈልጦ ብብዝሒ ምሕረቱ። ሃሌሉያ። ኢየሱስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ። በዚ መንፈስ እዚ ኮይንና ኸዓ ንምድርናን ንህዝብናን ኮይንና ክንጽሊ ኢና። ኣምላኽ ንምድርና ክበጽሓ ክንጽሊ ኢና። ጎይታ፣ ስለዚ ንግሆ እዚ ነመስግነካ፣ ስለዚ ረፍዲ እዚ እግዚኣብሔር ስምካ ዝተባረኸ ይኹን። ብነገር ኩሉ ነቲ ዓቢ ስምካ ንባርኽ፣ ነቲ ዓቢ ስምካ ክብሪ ንህብ። ሕጂ ኸዓ ንምድርና፣ ንህዝብና፣ ንቤተ ክርስቲያን ኤርትራ፣ ንኹሉ ሒዝና ናብ ጸጋ ዙፋንካ ንመጽእ። እግዚኣብሔር ንስኻ ጸሎት ትሰምዕ ኣምላኽ ኢኻ። ናብ ጸጋ ዙፋንካ ሓልዮትና ኩሉ ናባኻ ነውድቆ። ንስኻ ብግዚኡ ጽቡቕ ትገብር ኣምላኽ ኢኻ እሞ፣ ንምድርና በዚ ንግሆ እዚ ጽቡቕ ክትገብረላ፣ ጽቡቕ ትገብር ከኣ ንስኻ በይንኻ ኢኻ። ጎይታ፣ ንምድርና ክትሓስባ፣ ኣእዳውካ ክትዝርግሕ፣ ብሰላምካ ኩሉ ከተጸናንዓ፣ ናይ ትንሳኤ ዘመን ክኾነላ፣ ጎይታ፣ ኣነን ኣሕዋተይን ናብ ጸጋ ዙፋንካ ንቐርብ። ብነገር ኩሉ ንስኻ እሙን ኢኻ። ኣሜን። እግዚኣብሔር ዝተባረኸ ይኹን። መለድን ወሓዚትን ናብዚ ክጽውዐን እየ እሞ ንሳተን Hello everyone, welcome to Peniel Church. ሰላም ህዝቢ ኣምላኽ፣ ከመይ ጸኒሕኩም? I don't know how to make it work. Okay. እንቋዕ ናብ ጴኒኤል ቤተ ክርስቲያን ብሰላም መጻኹም። Today is the third day of our youth held conference. ሎማዓንቲ እቲ ሳልሳይ መዓልቲ ናይዚ ቀዳማይ ኣብ ጴኒኤል ሒዝናዮ ዘለና ኮንፈረንስ መዓልቲ ስለ ዝኾነ፣ እንቋዕ ብደሓን መጻኹም ክንብለኩም ንፈቱ። If there's anyone new here, please don't be shy to stand up and introduce yourself. እንድሕር ደኣ ሓደሽቲ ዝመጻኹም ተለኹም ኣብዚ ክንላለየኩም ክትስኡ ብፍቕሪ ንሓተኩም። ሓድሽ ተለኹም። ሓድሽ ጋሻ። ኩላትና ደቂ ገዛ ኢና። ሽምካ መን ይበሃል? ሮቤል። ኦ፣ ሮቤል፣ ካበይ መጺኻ? ካበይ መጺኻ? ሮቤል ካብ ኣዲስ ኣበባ። ካልእ ሰብ ኣሎ? Our verse for this conference is Isaiah 58, verse 12. Your people will rebuild the ancient ruins, will rise up, the old age foundations. You will be called repairer of the broken walls, restorer of the street with dwellings. ናይዚኣ ኮንፈረንስ ተዋሂብናያ ዘለና ጥቕሲ ካብ ኢሳያስ 58 ፍቕዲ 12 ትርከብ እያ። ደቅኻ ነቲ ቀደም ዝዓነወ ክነድቁ እዮም፣ ንመሰረት ብዙሓት ወለዶ ክትቀውም ኢኻ። ነዳቒ ፍሩስን መሳፍሮ ዝኸውን መገዲ መዐረይን ተባሂልካ ክትስመ ኢኻ። ኣሜን። Our weekly services are Wednesdays and Thursdays. We have prayer time over Zoom starting at 8. እቲ ሰሙናዊ መደባትና ነዚ ይመስል። ሰሉስን ሓሙስን ካብ ሰዓት 8 ጀሚሩ ዝካየድ መደብ ስለ ዘለና ብዙም ክትካፈሉ ትኽእሉ ኢኹም። Wednesdays, we have evangelism service between hours of 6 to 8. ኦኬ፣ ረቡዕ ድማ ሰዓት 6 ጀሚሩ ናይ ወንጌል ምክፋል ግዜ ስለ ዘለና ናብዚ ሰዓት 6 ትመፁ እሞ ካብዚ ተተሓሒዝኩም ድማ ናብ ፅርግያ እንዳኸድኩም ወንጌል ክትሰብኩሉ ትኽእሉ ግዜ ስለ ዝኾነ ንኽትሳተፉ ንዕድመኩም። Saturdays, we have prayer and the Word of God at times 5 to 8 p.m. ቀዳም ድማ ካብ ሰዓት 5 ክሳዕ 8 ዘሎ ናይ ጸሎትን ቃል ኣምላኽን ግዜ ስለ ዘለና ነዚ እውን ክትሳተፉ ንዕድመኩም። And Sundays, we have three shifts, 9 to 11, 11:30 to 1:30, and 5 to 7 for youth, Tigrinya speaking youth. Okay, and then ሰንበት ድማ ካብ ሰዓት ሰለስተ እብረታት ኣለዋና። እቲኣ ቀዳመይቲ ሰዓት 9 ትጅምር፣ ካብ ሰዓት 9 ክሳዕ 11። እዚኣ ካልኣይቲ ሕጂ ዘለናዮ ድማ ካብ ሰዓት 11:30 ክሳዕ 1:30 ስለ ትካየድ ናብዚኣ እውን መፂና ኣለና፣ ኣምላኽ ይመስገን። And then ናይቲኣ ሳልሰይቲ ድማ ካብ ሰዓት 5 ትጅምር ናይ መንእሰያት መደብ ስለ ዘለና ናብኣ እውን ክትመፁ ንዕድመኩም። And next week on Saturday, there's a wedding with Hiyab and Saron. Everyone is invited. ከምዚኣ ዝበለታ ድማ ሰነ 10 መርዓ ስለ ዘለና ናይ ሳሮንን ህያብን ናብኣ ክትመፁ ጴንኤል ተዓዲምና ስለ ዘለና እዛ ቀዳም ኣይትትረፉ። ብደቅና ዝተመስገነ እግዚኣብሔር ብሩኽ ይኹን። እስኪ ንደቅና ዝኸውን ጣቕዒት። ወንደርፉል። ካባና ብዝበለጸ ነገር ክገብርኦ ስለ ዝረኣና ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ኣብ ዝሓለፈ ሰሙናት ብዝተፈለየና ሓውና ተኽለ ብርሃን ወይ ከዓ ኣብርሃም ኣዝዩ መሪር ሓዘን፣ መሪር ጓሂ፣ ብፍላይ ሓውና ኣዝዩ ዝኸብድ ቅንያት ከም ዝነበረ ኩልኻትኩም ሰብ ጵንኤል ኣብኡ ትሳተፉን ኣብኡ ትዓዩን ኣብኡ ተገልግሉን ስለ ዝነበርኩም እዚ ርዱእ እዩ። እግዚኣብሔር ዝተመስገነ ይኹን። ነቲ ቤተሰብ ከዓ ምጽንናዕ ስለ ዝኾነሉ ብኹሉ ነገር ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ከምዚ ዝኣመሰለ ሓዊ ክፍለየና ከሎ ክንሓዝን ክስምዓና ክንበኪ እዚ ባህርያዊ እዩ። እግዚኣብሔር ዝተመስገነ ይኹን። ኣብኡ ደው ክንብል ግን ፍቓድ ኣምላኽ ኣይኮነን። ክብሪ ንኣምላኽ ይኹን። በቶም ቤተሰብ ዝተዋህበና ኣዝዩ ናይ ዘጸናንዕ ቃላት ኣሎ እሞ እግዚኣብሔር ይባረኽኩም። ቤተሰብ ጵንኤል በቲ ዝገበርኩምልና ኩሉ ኣዚና ሕጉሳት ኢና። ሕጂ ኸዓ ሓዘንና ዓጺና ኣለና ኢሎምና ኣለዉ። ስለዚ ንዮሃናን ንቤተሰባን ንኩሎም ኣሕዋት ኩሉ ግዜ እንዳዘከርና ክንጽሊ ኣብ ቅድሚ ኣምላኽ ይግብኣና እዩ። ብኩሉ ኸዓ ምጽንናዕ ክኸውን እምነተይ እዩ። ዳውና ነልዕል እሞ ነቲ ቤተሰብ እዚ ምጽንናዕ ይኹነሎም። እግዚኣብሔር ዘጸናንዕ ኣምላኽ እዩ። እግዚኣብሔር ዘጸናንዕ ኣምላኽ እዩ። ብምፍላይ ሓውና እኳ እንተተሰምዓና ኣምላኽ ኣቦ ጎይታና ኢየሱስ ክርስቶስ ኣቦ ኩሉ ምሕረትን ኣምላኽ ኩሉ ምጽንናዕን ተባሂሉ ከም ተጻሕፈ እግዚኣብሔር እዳውካ ክትዝርግሕ ካብቲ ዝተጸናንዕዎ ንላዕሊ ምጽንናዕካ ክበዝሕ እግዚኣብሔር ኢድካ ክዝርግሕ ንሓስቦም ኣለና። ኣሕዋትና ናብ ጸጋ ዙፋንካ ነምጾም፣ ልቦም ኩሉ ብኣኻ ክጸንዕ። ዳዊት ከኣ ልቡ ብእግዚኣብሔር ጸንዐ ተባሂሉ ከም ተጻሕፈ ዮሃና በዚ ጸጋ እዚ ክትጸንዕ ንጽሊ ኣለና። ኩሎም ኣሕዋቱ በዚ ጸጋ እዚ ክጸንዑ ንጽሊ ኣለና። ኩሉ ቤተሰብ በዚ ጸጋ እዚ ክጸንዕ ንጽሊ ኣለና። እግዚኣብሔር ንስኻ ብትገብሮ ኩሉ ጻድቕ ኢኻ እሞ ንስምካ ከም ቤተሰብ ጵኒኤል ክብሪ ንህብ ኣለና። ብነገር ኩሉ ንስኻ ክበር እግዚኣብሔር። ኣሜን። እግዚኣብሔር ይባረኽኩም። መባእናን ዕሽርናን ክንህብ ኢና። ሕጂ እውን ደቅና ኤን መባእናን ዕሽርናን ክቕበላ ምስ ሓውና ገዛእ ኮይና ግን ክንጽሊ ኢና። እግዚኣብሔር ይመስገን። ኩላህና ስለቲ ዝዋፃእ መባእን ዕሽርን ንጸሊ። እግዚኣብሔር ኣምላኽናን ኣቦናን ደጊምና ነመስግነካ ስለ ህላውነትካ፣ ስለ መንፈስካ፣ ስለ ረድኤትካ ኩሉ ክብሪ ንዓኻ ይኹን። ስለቲ ዝዋፃእ መባእን ዕሽርን ደጊመ የመስግነካ። ተረፍ ግዜና ተረከብ ብሽም ኢየሱስ፣ ኣሜን። እግዚኣብሔር ዝተመስገነ ይኹን። ከመይ ሓዲርኩም? ከመይ ጸኒሕኩም? ኣዝዩ ግሩም ዝኾነ ናይ መንእሰያት ኮንፈረንስ ቀኒና ካብ ዓርቢ ዝጀመረ፣ ትማሊ ድማ ጽቡቕ ዝኾነ ናይ ሕቶን መልስን ግዜ፣ ከምኡ ድማ ናይ ምኽሪ ግዜ ነይሩና። ሰዓት 5 ድማ እቲ ኮንፈረንስና ቀጺሉ። ሎማዓንቲ ናይ ምሸት ድማ ከምኡ ሰዓት 5 ክቐጽል እግዚኣብሔር ይመስገን። ነቶም መንእሰያት ደቂ ዘለውና ፕሊስ መምጻእዮም። እግዚኣብሔር ይባረኽ። ደስ ይብለና ኣብ ማእከልና ፓስተር ዳዊት ምህላው። ኣዚና ንፈትዎ፣ ኣዚና ነኽብሮ ሓወይ። Like, I love him so much. Like, ነቲ ሚኒስትሪ፣ ነቲ ንመንእሰያትን ዘለዎ ልቢ ኣዝዩ ዝባርኽ፣ ኣዝዩ ጥዑም ዝኾነ እዩ። እግዚኣብሔር ይመስገን። ደስ ይብለኒ ናብዚ ስቴጅ ክዕድሞ ንቃል ኣምላኽን ንመንፈስ ኣምላኽን ንፓስተር ዳዊት እዚ ጉባኤ ከረክቦ እየ። ከመይ ኢና ንቐበሎ? ኣምላኽ ይመስገን። Sullivan, bless you, my dear. ከመይ ሓዲርኩም? ከመይ ቀኒኹም? ይቕሬታ፣ ኣጃስት ክንገብር ኢና። ካብ እግዚኣብሔር ኣቦናን ጎይታና የሱስ ክርስቶስን ጸጋን ሰላምን ምስ ኩላትኩም ይኹን። ቅዱሳን ኣሕዋተይ ከመይ ኣለኹም? ነቶም ድሒረ ደይተፋለጥኩኹም ቅድሚ ሕጂ፣ ሎሚ ንፋለጥ። ነቶም ቅድሚ ሕጂ ትፈልጡኒ ዝረሳዕኩሞ ሽመይ ዳዊት ኣብርሃ በሃል። ካብ ሳን ፍራንሲስኮ 20 ደቂቕ ውፅእ ኢልና ኣብ ጉድ ሸፐርድ በሃል ቤተክርስትያን የገልግል። ሽምና ክንላለ በቃ ክንተሓቋቆፍ ደስ ዝብለኒ ምስ ወዳእና። ኣብ ኣስመራ ነይሩ ሓደ ሲ ኣብቲ ኮምፒውተር ተዛወሩ ሲ ምስ ሓደ ዓርኩ ብሓደ ኸዱ። ሕጂ በቲ ሓደ ሓደ ወዲ ዝፈልጥዎ መፂ ሲ ከመይ ገለ ኢሉ። ሕጂ ክልቲኦም ሽሙ ግን ኣይፈለጥዎን። እቲ ሓደ ሕጂ ብግምት ኤማ ገለ ኢሉ። እቲ ኸዓ ነቲ ኣሽም ሒዙ ኣማኑኤል ሓወይ ገለ ኢልዎ። ደሓር ምስ ተፈላለዩ ኣታ ወዲ ኣንዳ ብግምት እንደ ኤማ ኢለ ኢልዎ ሲ ውይ ኣነ ዳታ ኣባኻ ተኣማሚነ እንዴ። ሕጂ በቃ እስኹም ሽምኩም እንዳነገርኩምን ኣነ ኸዓ ዳዊት እየ ድበሃል ምእንቲ ሳሚ ገለ ኢልኩም ከይትስዕሙን ኢለ። ኤኒወይ ጎይታ ከምዚ ገይሩ ስለ ዝኣከበና ስሙ ንዘለኣለም ዝተባረኸ ይኹን። ሎም መዓልቲ ገለ መሰረታዊ ነገራት ክንርኢ፣ ብፍላይ ግና እቲ ተዋሂቡ ዘሎ ጥቕሲ እቲ ንመንእሰያት ደቅና ኣብዛ ምድሪ እዚኣ እቲ ስደትና ሲ እንታይ ኢና ንዕልል ነርና? ኣምላኽ ሲ ፋሕ ደበለና፣ ብስደት ድወፃና ካብ ዓድና ሲ እሞ ከዓ ኣብዚ ደለና ከምዚ ስራሕ ክንረክብ፣ መግቢ ጥዑም ክንበልዕ ኣቲና ወፊርና ክንኣቱን ክንምለስን ጥራይ ኣይኮነን። ካብኡ ንላዕሊ እግዚኣብሔር ዕላማ ክህልዎ ኣለዎ እምበር፣ እዚ ተኾይኑ እቲ ህይወት፣ እዚ ጥራይ ተኾይኑ እቲ ዕላማ ንዓና እውን ድዕግብ ኣይኮነን። ክርስትያናት ስለ ዝኾንና ብስጋዊ ነገር ክንዓግብ ኣይኮንናን ተፀዊዕና። ካልእ መንፈሳዊ ዕላማን ምስጢርን ኣለዎ እግዚኣብሔር ካብዚ ንላዕሊ። ንዓና ጥራይ ኮይንና ሲ ደይኮንናስ ንደቅናስ ነዛ ምድሪ እዚኣ ክበፅሕዋ። ብዘሎ ዓሌታት ናይ ምድሪ ኣብዚ ዓዲ ተሰዲዱ፣ ብዘሎ ዓሌታት ተመፂኡ ኣሎ እሞ እቶም ደቅና ኣዝዮም ኣድለይቲ ነቲ መንግስቲ ኣምላኽ ከዓ ነቲ ስርሑን ከዓ ኣዝዮም ጠቐምቲ ኮይኖም እዩ ጎይታ ዝረኽቦም። ምክንያቱ ኣብ ክልተ ቋንቋ ክነብሩ ዝኽእሉ፣ ኣብ ክልተ ባህሊ ክነብሩ ዝኽእሉ እዮም። እንተስተውዒልኩም ዳንኤል፣ ሽድራቅ፣ ሚሳቅ፣ ዓብድኒጎ ሓደ ካብቲ ፍሉይ ዝገበሮም ኣይሁዳውያን እዮም፣ ግና ከም ምስቶም ደቂ ዓዲ ማዕረ እዮም ክዛረቡ ይኽእሉ እዮም። ኣብኡ ከዓ ምእንቲ ጎይታ ወላ ሓዊ ይምፃእ ጠጠው ድበሉ እዮም። ታሪኾም ሲ ድሕሪ ምምላሶም ከይተረፈ ኣብ ልቢ ኩሉ እቲ ህዝቢ ተሪፉ እዩ። ንወርቂ ንኣሻንጉሊት ዘይንብርከኹ ተባሂሎም ተዘኪሮም እዮም። ደቅና ከዓ ከምኡ ክኾኑ እዮም ኣብዚ ምድሪ ጎይታ ፀዊዕዎም ደሎ። እታ መሪሕ ጥቕሲ ነዚ ኮንፈረንስ ክትከውን ዝተዋህበት ኢሳያስ መበል 58 ምዕራፍ፣ ደቅኻ ነቲ ቀደም ዝዓነወ ክነድቁ እዮም፣ ንመሰረት ብዙሓት ወለዶ ከተቕውም ኢኻ፣ ነዳቕን ፍሩስን መሳፍሮ ዝኸውን መገድን ምዕረይን ተብሂልካ ክትስመ ኢኻ። ስም እግዚኣብሔር ዝተመስገነ ይኹን። ሎማዓንቲ እንታይ ኢና ክንዛረብ? እቲ ኣብዚ ምድሪ እዚ ብፍላይ ኣብ ስደት ደለናዮ፣ ብፍላይ ኣብቶም ንኣምላኽ ዝነጽግዎ፣ እግዚኣብሔር ካ ዘየኽብርዎ ሰባት፣ እቶም ወንጌል ክንገሮም ዘለዎ ፍጹም ህላውነት ናይ እግዚኣብሔርን ትንሳኤ ናይ የሱስ ክርስቶስን ዝኸሓድዎ፣ ኣባታቶም ሲ ሓደ ዝዓነወ ነገር ክንደቕ ኣለዎ። ኣሜን። እቲ ክንደቕ ዘለዎ እንታይ እዩ? ሎማዓንቲ ኣርባዕተ መሰረታውያን ነገራት ክንርኢ ኢና። ቀዳማይ፣ ምድሓና ምስ ገንሸል ኣምላኽ ዝተታሕዘ ከም ዝኾነ፣ እሱ ኸ የሱስ ክርስቶስ። ካልኣይ፣ ጽድቅና ምስቲ ካህን ወይ ከዓ ሙሉእ ክህነት ዘለዎ የሱስ ክርስቶስ ከም ዝኾነ። ሳልሳይ፣ ሓርነት ናትና ብእግዚኣብሔርን በቲ ናቱ ምስጢርን ከም ዝተዋህበ። ራብዓይ ከዓ መንፈስ ቅዱስ ሎሚ ኣብ ነብሲ ወከፍና ዓዚዙ ዕዮ ኣምላኽ ከስልጥ ተዳልዩ ከም ዘሎ ክንፈልጥ እዩ። ዕብራውያን 4፣ ቀደም ከዓ ሎሚ ድምፁ እንተሰማዕኩም ልብኹም ኣይተትርሩ ከም እተባህለ፣ ድሕሪ ነዊሕ ዘመን ብዳዊት ሎሚ ብምባል ከም ብሓድሽ ሓንቲ ፍልጠት መዓልቲ ይምድብ ኣሎ። ኢያሱ ኣዕሪፍዎም እንተዝኸውን ሲ፣ ነቶም ደቂ እስራኤል ይድብልና ዘሎ ምስ ወረሱ፣ ኢያሱ ኣዕሪፍዎም ነይሩ ተተኸውን ሲ፣ ድሕሪኡ ብዛዕባ ካልእ መዓልቲ ኣይምተዛረበን ነይሩ። እምበኣርሲ እቲ ኣብ ዕረፍቱ ዝኣተወስ ከምቲ ኣምላኽ ካብ ግብሩ ዝዓረፈ፣ ንሱ እውን ካብ ግብሩ ዓሪፉ ኣሎ እሞ፣ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ። ንህዝቢ እግዚኣብሔር ዕረፍቲ ሰንበት ተሪፉሎም ኣሎ። ቅድሚ ናብቲ መሰረታዊ ነጥቢ ምእታወይ፣ ስለ ሓዘንኩም ምሳኹም ሓዝን፣ ሓውኹም ምሕላፉ ምሳኹም እጉሂ። ኣብ ማሕበር እግዚኣብሔር ሓውኻ ከምኡ ኢሉ ክውሰድ ከሎ ከመይ ከቢድ እዩ። ክንነብዕን ክንሓዝንን ከም ዝተባህለና ኸዓ ግቡእ እዩ። ግናኸ መዓልቲ ሰንበት ተዳልዩልና ኣሎ። ስም እግዚኣብሔር ዝተባረኸ ይኹን። ነቶም ቅድሜና ዝሓለፉ ክንሪኦም ኢና። ሎሚ ግና ናብቲ መሰረታዊ ሓሳብና ተመሊስና ነቲ ቃል ከነስተንትኖን ከነስተውዕሎን፣ እዚ ናይ ሞት ነገር ብፍላይ ኣብ ናብራና ኣብ ህይወትና ክመጽእ እንከሎ፣ እዚ ሎማዓንቲ ንዘራረበሉ ነገር ኣዝዩ ኣድላይን ጠቓምን እዩ። ካብ ድገርመኩም መጽሓፍ ቅዱስ ብሩባ ሩባ ድነ ሞት ክኸይድ እየ እንተኸድኩ ወላሲ እንታይ ክኸውን እየ? ፉ ኣይፈርሕን እየ። ስለምንታይ? ንስኻ ምሳይ ስለ ዘለኻ። ንሞት መብዛሕትኡ ግዜ ዓለም ከመይ ገይሩ እዩ ዝርድኦ? ሞት ትመውት ግብርኻ እዩ ኣብ መወዳእታ ደፍርደካ። ጽቡቕ ናትካ ጽድቂ ሒዝካ ትቐርብ፣ ኣምላኽ ንዑ ቆጺሩ የድሕነካ። ኣምላኽ ግን ናብቲ ነቲ ናትና ግብሪ ሒዝና ንሞት ክንበጽሖ ኣይኮነን ገዲፍና። ናተይን ናትኩምን ግብሪ ሒዝና ድሕን ናብ ሞት ቀሪብና፣ ኣነ ንስኻትኩምን ናይ ዘለኣለም ኩነኔን ጥፍኣትን እዩ ዝግባኣና። ሓደ ፋይል ሒዝና ክንከይድ ኣይኮነን እግዚኣብሔር ንሞት ገዲፍና፣ ወይ ከዓ ጽሑፍ ናይ ጽቡቕ ግብርና ኣዳሊና ክንከይድ ኣይኮነን እግዚኣብሔር ገዲፍና። ኢድና ሒዝና፣ ኢድና ሒዙ እዩ ንሞት ከሳግረና። ንሱ ምሳና ስለ ዘሎ እዩ ንሞት ተቢዕና ንገጥሞ። ናትና ግብሪ ሒዝና ኣይኮንና ንገጥሞ። እዚ ሓውና ሲ ፋይል ሒዙ ይኮነን ኣብ ቅድሚ እግዚኣብሔር ቀሪቡ። የሱስ ክርስቶስ ብኢዱ ሒዙ እዩ ናብቲ ዝፋን ኣምላኽ ኣቕሪብዎ። በዚ እዩ ክሓልፍ እንከሎ ብዘይ ፍርሒ ደሕለፎ። ንየሱስ ክሪኦ ከሎ ገጹ ኸዓ ብትብዓት ዘረኣዮ ኢዱ ሒዝዎ ስለ ዘሎ እዩ። ስለዚ ኣጆና ንሕና እውን ግዜ ሞትና ምስ በጽሐ ናትና ፋይል ሒዝና ክንኣቱ ይኮነን እግዚኣብሔር ገዲፍና። ኢድ የሱስ ሒዛትና ክትኣቱ ናብ መቕደሱ እዩ ገዲፍና። እዚ ነገር እዚ ኸዓ ከመይ ጽቡቕ እዩ፣ ከመይ ዓብዪ እዩ። ሓደ ግዜ ሲ ኩርምተይ ከምዚ ንዃል ነይራ እታ ንእሽተይ ቆልዓ ከለኹ፣ ሕጂ ከምዚ ክርቢት ጌርካ ምሽ ተውፅኦ ተኣቲካ፣ ደሓር እታ ክርቢት ኣብኡ ተሴራ። በቃ መውፅእ ተሳኢንዋ። ደሓር በቃ ዳትኽለ ድበሃል ኣደይ ተብተብ ኢላ ነፀላ ሒዛ ወሲዳትኒ። ሕጂ ምስ ከድኩ እቲ ሓፃውን ከምዚ ናይ ጠባሓይ ዓይነት እዩ። ጨራሕራሕራሕራሕ ኢሉ እዩ ተኸፊቱ። በቃ ሎማዓንቲ መወዳእታ እያ ገለ ኢለ። ኣደይ ሒዛትኒ። ንእሽተይ ገለ ነይረ። ደሓር ከውፅኣ ከሎ በቃ ባዕ ስለ ዝበለት፣ ኡይ ገለ ዓይነት ኢለ። ጫዕ ኣቢልኒ። ሰብኣይ ኣይበክን ኢሉኒ። ሽዑ በቃ ነቲ ናይ ኢደይ፣ ናይ ኣደይ ኢድ ሒዘዮ። በቃ ነተን ደማት ቢሉ ገለ ኣቢልኒ። ሕጂ መቸም ዕርዮማ እዮም፣ ባይ ዘ ወይ ኣይትሸገሩ፣ ብዚ ምስ መጻኹም። ከመይ ኣደላ ከይትብሉ። ግን እቲ ናይ ኣደይ ኢድ ክሳብ ሎም መዓልቲ ዝከረኒ። ከምዚ መሓዘይ ንዓ ሓደ ሓይሊ ፈጢርለይ። ናይ የሱስ ኢድ ሒዝና ኢና ነቦ ክንሪኦ፣ እግዚኣብሔር ይመስገን። እዚ ስለ ዝኾነ ተስፋና። ግን ከመይ ገይሩ እዩ ጎይታ ነዚ ነገር እዚ ኣጥሪርና? ስለዚ ቀዳማይ ሎማ እንታይ ኢና ክንገብር? ካብ ብሉይ ኪዳን ናብ ሓድሽ ኪዳን፣ ካብ ብሉይ ኪዳን ናብ ሓድሽ ኪዳን ኣርባዕተ ግዜ ክንከይድ ኢና። ሽዑ ኣብኡ እናኸድና ከለና እንታይ ኢና ክንርኢ? እቲ ናተይን ናትኩምን ምድሓን፣ እቲ ናተይን ናትኩምን ተስፋ ናይ ጥንቲ ናይ እግዚኣብሔር ሓሳብ እዩ። ሎማዓንቲ ዝተመስረተ ኣይኮነን፣ ናይ ጥንቲ ሓሳብ ኣምላኽ እዩ። ጎይታ ምስኡ ክዓርቀና፣ ናይ ዘለኣለም ህይወት ከዓ ክበና ካብ ጥንቲ ዝመደቦ እዩ። ቀዳማይ ዕላምኡ እንከላ እዩ። ስለዚ ነቲ ኣብ ጎንና ዘሎ ጥው ኢልና ካብ ጥንቲ ዝተሓስበ መደብ እዩ ንበሃል። እስከ ካብ ጥንቲ ዝተሓስበ መደብ እዩ። እዚ ሓድሽ ነገር ኣይኮነን። ምድሓንና ብእምሮ ሰብ ዝተበጽሐ ኸ ኣይኮነን። ጎይታ ከመይ ገይሩ ከም ዝጀመሮ ክንርኢ ግና መጀመርያ ናብ ብሉይ ኪዳን ክንምለስ ኢና። ብስራሕ ሓጢኣት ሰብ ካብቲ ክብሪ እግዚኣብሔር ምስ ወደቐ እሞ ኸዓ ኣምላኽ ጻድቕ ክንሱ ንዓና ከድሕነና ሓደ መስዋዕቲ ክፈል ግድን ስለ ዘለዎ እግዚኣብሔር ካብ መጀመርያ ወዲ ሰብ ዝወደቐሉ ግዜ ኣትሒዙ ምስኡ ክዕረቕ መሰረታዊ ሓሳቡ እዩ። ብኡ እዩ ናይ ቤተ ክርስቲያን ቀዳማይ ተልእኾ ወንጌል ክትነግር እዩ። ምኽንያቱ ናይ እግዚኣብሔር ቀዳማይ ሓሳብ ሰብ ምስኡ ክዕረቕ እዩ። ሓሳብ ክርስቶስ ይሃልኹም ድብለና ምእንቲ ብሓሳብና ተመሪሕና ንወንጌል ብድሕሪት ከይንገብሮ እዩ። እቲ ሓሳብ ክርስቶስ ኣምላኽ ምስ ሰብ ንኽዕረቕ እዩ። እቲ ዕርቁ ምእንቲ ክገብሮ ግን እግዚኣብሔር ጻድቕ ፈራዲ ኸዓ ስለ ዝኾነ ሻላ ኢሉ ንሓጢኣትና ዝርኢ ኣምላኽ ኣይኮነን። ሓጢኣትና መስዋዕቲ ክኽፈሎ ዘለዎ ወይ ከዓ ንሕና ክንቅጽዖ ዘለና ሓጢኣት እዩ። እቲ ኣባና ዘሎ ኣበሳ ምስ ግብርና ጥራይ ዝተተሓዘ ዘይኮነሲ ኣብቲ ውሽጣዊ ሰራውር ናይ ደምና ኣብኡ ተጣቢቑ ዝመጸ እዩ። ሓጢኣት ግብሪ ናይ ሰብ ጥራይ ዘይኮነሲ እቲ ፍርዲ ናይ ኣምላኽ ኣባና እዩ። በዚ ወላ እቲ ኣዝዩ ብጽድቂ ዝመላለስ ሰብ ሓደ መዓልቲ ብሰሪ ሓጢኣቱ እንታይ ክኸውን እዩ? ክመውት ናይ ግድን እዩ። ንሰብ ሓንሳብ ሞት ድሕሪኡ ፍርዲ ተሰሪዑሉ ኣሎ። እዚ እቲ ንቡር መስርሒ ናይ ህይወት ስለ ዝኾነ ጎይታ ክዓርቀና ምስ መደበ ግና መጀመርያ ምስ ሓደ ሰብ እዩ ዕርቁ ጀሚርዎ፣ ምስ ኣብርሃም። ካብ ኣብርሃም ናብ ኢሳቅ፣ ካብ ኢሳቅ ናብ ያዕቆብ። ድሓር ግና ደቂ እስራኤል ን450 ዓመት ኣብ በረኻ ኣብ ግብፂ ኣብ ባርነት ምስ ኣተዉ ከውፅኦም እንከሎ ሓድሽ መስርሕ ጀሚሩ። ክሳብ እቲ ናቶም መድሓኒ ዝመጽእ ሓደ መተዓረቂ መስመር ጎይታ ነቲ ህዝቢ ከፊትሉ። ኣብቲ መተዓረቂ መስመር ጎይታ ክወስዶም እንከሎ ብሓያል ኢዱ ከውፅኦም እንከሎ ሓደ መሰረታዊ ነገር ንዓኣቶም ኣርእይዎም። እቲ ዘርኣዮም መስመር ድማ ንሱሲ ጻድቕን ቅኑዕን ኣምላኽ ስለ ዝኾነ ኣብ ዘጸኣት መበል 12 ምዕራፍ ዕርቂ ምስኡ ከም ዝጅምሩ፣ ምእንቲ ሓጢኣቶም ዝመውት ሓደ ነገር ክህሉ ከም ዘለዎ፣ ኣበስኦምን ሓጢኣቶምን ኣብ ካልእ ወዲቑ ኣብኡ ደም ክፈስስ ግድን ስለ ዝኾነ ኣብ ዘጸኣት 12 ከንብቦ እየ፣ ኩላትና ክንጽሕፎ ንኽእል ኢና ተለሊና። ከምዚ ኢሉ ትእዛዝ ኣዚዝዎም። እዚ ነቲ ጉባኤ እስራኤል እዩ። ንኹሉ ኣኼባ እስራኤል ከምዚ ኢልኩም ተዛረቡ፣ ኣብዛ ወርሒ እዚኣ ብ10ይቲ መዓልቲ ነብሲ ወከፍ ንቤት ኣቦ ሓደ ገንሸል፣ ነንቤት ሓደ ገንሸል ይውሰድ። እቶም ስድራ ቤት ሓደ ገንሸል ዝውሕዶም እንተኾይኑ፣ ንሱ እቲ ንቤቱ ዝቐረበ ጎረቤቱ ብቁጽሪ ነፍሳት ሓደ ይውሰድ። ነፍሲ ወከፍ ከም ዝበልዕ መጠን ኣብታ ገንሸል ቁጸሩ። ዓመት ዝገበረ ጎደሎ ዘይብሉ ተባዕታይ ገንሸል ይኹነልኩም። ካብ ኣባጊዕ ወይ ከዓ ካብ ኣጣል ትወስዱ። ኣብዛ ወርሒ እዚኣ ከዓ ክሳብ መበል 14 መዓልቲ ሓልውዎ። ሽዑ ንኹሉ እቲ እኩብ ማሕበር እስራኤል ክመሲ ከሎ ይሕረዶ። ኣብቲ ዝብላዕ ቤት ድማ ካብቲ ደም ወሲዶም ንኽልቲኡ ቀዋሚ ልዳት ነቲ ላዕላይ ልዳት የልከይዎ። ትእዛዝ እንታይ መጺዎም? እምበኣርሲ ምስ ኣምላኽ ክትዕረቑ ሓጢኣትኩም ኣበሳኹምን ኣብ ካልእ ከውድቆ እግዚኣብሔር ወሲኑ ኣሎ። ስለዚ እንታይ ግበሩ? ሓደ ገንሸል ኣምጽኡ። እቲ ገንሸል ወዲ ዓመት ክኸውን ኣለዎ። እቲ ገንሸል ወላ ሓደ ዓይነት ሽግር ዘይብሉ ገንሸል ክኸውን ኣለዎ። እቲ ገንሸል ክዳሎ እንከሎ ጎደሎ ዘይብሉ፣ ዘይሕንክስ፣ ኣስናኑ ሙሉእ፣ ኣዒንቱ ዝርኢ፣ ጽፉፍ ክኸውን ኣለዎ። እዚ ነገር እዚ ኣብ ቅድሚ እግዚኣብሔር ቅቡል ኮይኑ ተረኺቡ ኣሎ። ኢድ ናይቲ ሰብኣይ ኣብኡ ምስ ተቐመጠ ድማ ሓጢኣት ናይቲ ቤተሰብ ኣብቲ ገንሸል ይኸውን። እቲ ደም ምስ ፈሰሰ ድማ እግዚኣብሔር ሕድገት ሓጢኣት ኣብቲ ህዝቢ ይገብር፣ ኣብ ነፍሲ ወከፍ ቤተሰብ። ግን ሓይሊ ሞት ምእንቲ ብነፍሲ ወከፍ ቤት መጺኡ ከየጥፍኦ ኸዓ ኣብቲ ልዳት ናይቲ ቤት እንታይ ይኸውን? እቲ ደም ይልከይ። ሽዑ እቲ መልኣኽ ሞት ክሓልፍ እንከሎ ንነፍሲ ወከፍ ናይ እስራኤል ቤት ሓዲጉ ኣብ ነፍሲ ወከፍ ናይ ግብፃውያን ቤተሰብ መን ከይዱ? ነቲ በኹሪ ናይቲ ቤተሰብ ቀቲሉ። እግዚኣብሔር በዚ ገይሩ ዕርቅን ጽድቅን ምስ ደቂ እስራኤል ከመይ ገይሮም ክፈጥሩ ከም ዘለዎም ናይ መስዋእቲ ስርዓት ቀሪብሎም። እቲ ገንሸል ግና ደጋጊሞም እንታይ ክገብርዎ ኣለዎም? ክስውእዎ ኣለዎም። ኣብ ተደጋጋሚ ስራሕ ክኣትዉ ኣለዎም። እቲ ገንሸል ግና ፎርሻዶ ወይ ከዓ ነጸብራቕ ናይቲ ድመጽእ ክርስቶስ እዩ። በዚ እዩ ዮሃንስ ከጥምቕ እንከሎ ጎይታ የሱስ ካብ ርሑቕ ክመጽእ ምስ ረኣዮ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ኢሉ ሸይምዎ። እዚ እንታይ ድብሎም ደሎ? ንእስራኤል ጥራይ ዘይኮነ ንነፍሲ ወከፍ ሰብ። እዚ ሓንሳብ ተሰዊኡ ንብዘሎ ዓለም ሕድገት ሓጢኣት ምስ ኣቦ ዕርቂ ክፈጥር ዝኽእል ገንሸል ኣምላኽ እዩ ኢሉ ጸዊዕዎ። እዚ ገንሸል ኣምላኽ እዚ ኸዓ ግዚኡ ምስ በጽሐ ጎይታና የሱስ ክርስቶስ 3 ዓመት ምስ ኣገልገለ ኣብቲ ናይ መወዳእታ ክልተ ሰሙን፣ ክልተ ሰሙን ክንደይ መዓልቲ እየን? 14 መዓልቲ እየን። ኣብ ብሉይ ኪዳን እንታይ ኢሉ? ነቲ ገንሸል ክንደይ መዓልቲ ሓልውዎ? 14 መዓልቲ። ንጎይታ የሱስ ክርስቶስ ን14 መዓልቲ ኤግዛክትሊ ንክልተ ሰሙን ብዘሎ እስራኤል እንታይ ገይርዎ? ኣዒንቱ ናብኡ ገይሩ። ገለ ኣበሳ እንተረኸብሉ ስብለና መጽሓፍ ቅዱስ ንነፍሲ ወከፍ ድብሎ ነገራት ክቆጻጸርዎ ጀሚሮም። ብዘሎ እስራኤል ኩሉ ድምፁ ዝሰምዐ፣ ስብከቱን ቃሉን ዝሰምዐ ኣበሳ ክረኽበሉ ይከኣለን። ኣብታ ካልአይቲ ሰሙን ናብ ጴንጦስ ጲላጦስ ኣምፅኦሞ። እዚ ኣንጻር ሮማውያን እዩ፣ እዚ ኣንጻር ቄሳር እዩ ኢሎም ኣምፅኦሞ። ጴንጦስ ጲላጦስ መርሚረዮ ሲ እንታይ ኣይረኸብኩሉን ኢሉ፣ ወላ ሓደ እንታይ ኣይረኸብኩሉን ኢልዎ። እንደገና ሄሮዶስ ከዓ መርሚርዎ። ሄሮዶስ ምስ መርመሮ ኸ ወላ ሓደ እንታይ የብሉን። እቶም ሰዱቃውያንን እቶም ፈሪሳውያንን ምስ መርመርዎ ኸ ወላ ሓንቲ መኽሰሲ ነጥቢ የብሎምን። ሓጢኣት ዓለም ዘርሕቕ ገንሸል ኣምላኽ። ኣሜን። ከምቲ እቲ በጊዕ ብምልኣት ክኸውን ዘለዎ ጎይታና የሱስ ክርስቶስ ሙሉእ ገንሸል እዩ። ስም ኣምላኽ ዝተባረኸ ይኹን። መስዋዕትና ኸዓ ብኡ እንተዓሪጉ ናብ ኣቦ ኣነ ንስኻትኩምን ዕርቂ ኣለና። ዕርቅና ኸዓ ንዘለኣለም እዩ። ቀዳማይ ነጥብና ገንሸል ኣምላኽ ሓጢኣት ዓለም ዘርሕቕ መሰረታዊ ስእሊ ኣለና። ናቲ ጥንቲ ሓሳብ እዩ። ንድገማ እባ ነቲ ኣብ ጎንና ደሎ ናተይ ናትኩም ምድሓን ናይ ጥንቲ ሓሳብ እዩ ንበሃል። ምስ ጎንና ደሎ ሰብ ናይ ጥንቲ ሓሳብ እዩ። ስለዚ እቲ ሓሳብ ንደቂ እስራኤል እቲ ግዜ እናሓለፈ ክመጽእ እንከሎ ኣምላኽ ጸላሎታዊ ምድሓን ይገብር ከም ዘሎ፣ ብርሑቕ ኮይኑ ነቲ ሓሳቡ የርእዮም ከም ዘሎ፣ ምስኦም ክዕረቕ ከም ዝደለየ፣ ዕርቁ ክገብር ተኾይኑ ግን ጻድቕ ስለ ዝኾነ ነቲ ኣብኡ ወላ ሓደ ኣበሳን ሓጢኣትን ዘይተረኽቦ ንዑ ኣብ መስቀል ስለ ዝተሰውአ፣ ብሰሪ ናትና ሓጢኣት ንሱ ስለ ዝተቐተለ፣ ብናቱ ሞት ከዓ ኣነ ንስኻትኩምን ህይወት ረኺብና። በዚ ኢና ንሕና ሓደ መዓልቲ ካብ ሙታን ክንትንስእ ኢና ኢልና ንዝምረሉ ምኽንያት፣ ካብ ሙታን ክንትንስእ ኢና ኢልና ንሰብከሉ ምኽንያት፣ 6 ፊት ኣንደርግራውንድ ወላ ተቐቢርና ከለና ድምፂ ናይ የሱስ ክርስቶስ ግና ካብ መቓብርና ክንሰምዖ ኢና። ሽዑ ብኽብሪ ብምልኣት ከዓ ሓደ መዓልቲ ንሕና ክንትንስእ ኢና። ናተይ ናትኩምን ምትሳእ ኣብቲ ገንሸል ኣምላኽ ዝተመርኮሰ እዩ። በዚ እዩ ኣብ ክርስትና ብዘይ የሱስ ክርስቶስ ምድሓን የለን፣ ብዘይ ብኡ ከዓ ህይወት የለን ንብለሉ ምኽንያት ገንሸል ኣምላኽ ሓደን ብቑዕን ንሱ ስለ ዝኾነ እዩ። ስለዚ ሓደ እኳ ኣብዚ ኣብ ማእከልና ካብቲ ገንሸል ኣምላኽ ወጻኢ ምድሓን ክረክብ ዝኽእል የለን። ኩላትና ረኺብና ዘለና ምድሓን ከኣ በቲ መስዋእቲ ናይ ክርስቶስ እዩ። ድሓር ካልኣይቲ፣ እቲ ህዝቢ እስራኤል ግና ሓደ ናይ ዕርቂ ነገር ምስ ተፈጥረሉ ቁርብተይ ክስጉም ጀሚሩ። ኣብቲ ናይ ምስጓም ግዜ ሓደ መሰረታዊ ትእዛዝ ተዋሂቡ። እቲ መሰረታዊ ትእዛዝ እንታይ እዩ? ብዘሎ እስራኤል ምስ ኣቦ ዕርቂ ክህልዎ እንተኾይኑ፣ ኣብ ዓመት ከኣ ሃገራዊ ዕርቂ ይፍጠር። እቲ ሃገራዊ ዕርቂ ክፍጠር ተኾይኑ፣ እቲ ሊቀ ካህናት ዝበሃል ወይ ከኣ እቲ ናይ ኣሮን፣ ካብ ናይ ኣሮን ወለዶ ዝመጽእ ካህን፣ እቲ ዝለዓለ ካህን ናይ ብዘሎ እስራኤል፣ ኣብ ዓመት ሓንሳብ ናብቲ ቅድስተ ቅዱሳን ይኣቱ። ኣብቲ ታቦት እግዚኣብሔር ተቐሚጥዎ ዘሎ ቦታ ጠጠው ይብል። ኣብኡ ጠጠው ኢሉ ኸኣ ገንሸል ደም ናብቲ ታቦት ይነጽግ። ምእንቲ ብዘሎ እስራኤል ከኣ ሕድገት ሓጢኣት ይሓትት። እግዚኣብሔር ከኣ ኣብታ መዓልቲ እቲኣ ንብዘሎ ሃገር ዕርቂ ይህቦ። እቲ ኣሰራርሓ እንታይ እዩ? ኣብቲ ናይ እንግሊዝኛ Day of Atonement እዩ ዝበሃል፣ ብሂብሩ ዮም ካባር እዩ ዝበሃል፣ ኣብ ትግርኛ ኸኣ መዓልቲ ዕርቂ እዩ ዝበሃል። ኣብዚ መዓልቲ ዕርቂ እቲ ካህን ብዘሎ ዓመት ነዛ ሓንቲ መዓልቲ እዩ ዝጽሊ። ኣብታ ሓንቲ መዓልቲ ሲ ብቑዕ ኮይኑ ክርከብ ኣብ ቅድሚ እግዚኣብሔር ከኣ ምእንቲ ብዘሎ እስራኤል ሕድገት ሓጢኣት ክሓትት እዩ ዝዳሎ። ካብ ድግርመኩም ኣብ መጽሓፍ ቅዱስ ተመልኪትኩም ድኾነ ዓይነት ሕጊ ናይ ጾም ኣብ ብሉይ ኪዳን ነቶም ድሓመሙ፣ ነቶም ዝተሸገሩ ኣይምልከቶምን እዩ። ንመን እዩ ድምልከቶም? ነቶም ጥዑያት ደለዉ፣ ነቶም ድኽእሉ እዩ። ኣብዛ መዓልቲ ዕርቂ ግና፣ ኣብዚ Day of Atonement፣ ነብሲ ወከፍ ሰብ ወላ ኣብ ሞት ዝቐረበ ብጾም ክውዕል ኣለዎ። ምኽንያቱ ኣብታ መዓልቲ እቲኣ እግዚኣብሔር ምስ ግሊ ሰብ ጥራይ ዘይኮነ ድዕረቕ፣ ምስቲ ብዘሎ ሃገር እዩ ክዕረቕ። ግን እቲ ካህን ብቑዕ ካህን ኣይኮነን። ወላ ዓመት ሙሉእ እንተተዳለወ ሙሉእ ብቕዓት የብሉን ንብዘሎ ህዝቢ እስራኤል ወኪሉ ክኸይድ። ኣብቲ ቅድስተ ቅዱሳን ምስ ኣተወ ክመውት ይኽእል እዩ። ምስ ሞተኸ ናብኡ ኣትዩ ከውፅኦ ዝኽእል ኣካል የለን። ስለዚ እንታይ ይገብሩ ነይሮም መስለኩም? 50 ክሳብ 70 ፊት ገመድ ኣስርዎ ነቲ ካህን። ገመድ ተኣሲሩ ናብቲ ቅድስተ ቅዱሳን ኣቱ። ድሕን ብግቡእ ሰዓቱ ደይተመሊሱ፣ እቶም ሰባት እንታይ ገይሮም? ነቲ ሬሳ ስሒቦም ኣውፅዎ። ክሳብ ክንዱ ህላውነት እግዚኣብሔር ኣብቲ ቦታ ነይሩ። እስራኤል ከምዚ እናገበረ ዓመት ሙሉእ ኣብ ነብሲ ወከፍ ዓመት ሕድገት ሓጢኣት ምእንቲ ሃገር ይስውእ። ኣብ ብሉይ ኪዳን፣ ኣብ ሓድሽ ኪዳን እዚ ምስ ምንታይ ዝተሓሓዝ? ናይ የሱስ ክርስቶስ ሞትን ትንሳኤን ምስ ተወድአ ኣብ መበል 40 መዓልቲ ጎይታ የሱስ እንታይ ከም ዝኾነ ንፈልጥ? ከም ዝዓረገ። ኣንቶይ ንዕልል ነርና። ንኣሽቱ ቆልዑ ከለና ኣብ ቤተ ክርስቲያን ስለ ዝዓበና ገዛና ዕርገት መዓልቲ ክኸውን ከሎ ንቤት ገርግሽ ይወስዱና። ሕጂ ኣነ ጎይታ ካብ ቤት ገርግሽ ተዓረገ ኮይኑ እዩ ዝስምዓኒ ነይሩ። ሕጂ ካብዚ ኩሉ ዓለምሲ ከመይ ኢሉ ቤት ገርግሽ መሪፁ ገለ ኢለስ ብዙሕ፣ ሕጂ ግን ኣይኮነን ፈሊጠ እየ። By the way ክዓርግ ከሎ ብግርማ ብኽብሪ ከምዚ ቆልዓ ከለኹ ኩሉ ግዜ በቃ ኣብ ርእሰይ ስእሊ ነይሩ። ከምዚ ደይረኣኽዎ እኳ እየ፣ ኣብኡ ደይነበርኩሲ፣ ሓንቲ መዝሙር ነይራ፣ ዓሪጉ ከሎ ብግርማ ብኽብሪ ጌና ይነብር ኣብ ማእከልና ኣብዚ እናሰላሰለ ከምኡ ከም ዝበለ ክምለስ እዩ፣ ክምለስ እዩ። ንእሽተይ ከለኹ በቃ ንወርድ ምሽ ኣብ ርእሰይ ግን ከመይ ኢሉ ዓሪጉ ከምኡ ኢሉ ኢኻ ክምለስ ዝብል። ስለምንታይ ዕርገቱን ምምላሱን ኣዝዩ መሰረታዊ መጽሓፍ ቅዱሳዊ ሓሳብ ኮይኑ መስለኩም? ጎይታ የሱስ ክርስቶስ ነቶም መዛሙርቱ ምስ ጸውዖም ናብቲ ዝዓረገሉ ቦታ ክኸይድ ከሎ፣ እንሆ ኣብ ዓለም ኩሉ እንታይ ተዋሂብኒ እዩ? ስልጣን ተዋሂብኒ እዩ። ስለዚ ኺዱ ብስም እግዚኣብሔር ኣቦን ወድን መንፈስ ቅዱስ እናጥመቕኩም ዝኣዘዝኩኹም ኩሉ ክሕልው እናመሃርኩም ደቂ መዛሙርተይ ግበርዎም ምስ በሎም፣ ጎይታ ብኽብርን ብግርማን ክዓርግ ጀሚሩ። ኣብቲ ዕርገቱ ኸ መላእኽቲ መጺኦም ከም ዝተቐበልዎ፣ ናብቲ ቅድስተ ቅዱሳን ኣቦን ስልጣኑን ተቐሚጡሉ ዘሎ ቦታ የሱስ ክርስቶስ ኣብኡ ጠጠው ከም ዝበለ፣ ደጊም ኣብ ታቦት ወይ ከዓ ኣብ ቅድስተ ቅዱሳን ኣይኮንናን ንሕና ሕድገት ሓጢኣትና ንሓትት። ጎይታ የሱስ ሙሉእ ካህን ናትና ስለ ዝኾነ፣ ኣብ ቅድሚ ኣቦ ምእንቲ ሓጢኣትና ኩሉ መስዋእቲ ቀሪብዎ እዩ። ስለዚ ደጊም ኣብ ነቓዕ ሰብ ወይ ከዓ ኣብ ስቡር ሰብ ተመርኮሰ ምድሓን ኣይኮነን ዘለና። ኣብ ኣቦ ብየሱስ ክርስቶስ ኣነን ንስኻትኩምን ሃገር፣ ዓለም፣ ነብሲ ወከፍ ሰብ ደተዓርቕ እሙንን ጻድቕን ካህን ኣሎና። በዚ መጽሓፍ ቅዱስ ክነግር ከሎ ካብ ኣሮን ዝበልጽ ካህን እዩ። ኣሜን። ካብ ኣሮን ዝለዓለ ካህን እዩ። ናይ ኣሮን ሓደ ካብቲ ዩኒክ ነገር ናይቲ ካህን እንታይ ነይሩ መስለኩም? ናርዶስ ዝበሃል ዘይቲ ይፈሶ ነይሩ ምሽ? እቲ ዘይቲ ምስ ፈሰሰ ካብ ርእሲ ኣሮን ናብ ጭሕሙ፣ ካብ ጭሕሙ ብዘሎ እስራኤል ጨና ክጨንዎ ክእል እዩ። ሕጂ ኣብቲ ምድረ በዳ ኣስተውዕልዎ። ኣብ ምድረ በዳ ምስቲ ዋዒ፣ ምስቲ ዋሕዲ ማይ ኩሉ ሰብ ጨና ኣለዎ። ጥዑይ ጨና፣ ጥዑም ጨና የለን። መን ጥራይ ክሓልፍ ከሎ ጥዑም ጨና ዘለዎ መስለኩም? ኣሮን። ኣብዛ ምድሪ እዚኣ ኣስተውዕሉ። ኣዝዩ እዚ ዓለም ወላ እንተተራቐቕና፣ ወላ እንተበልጸግና፣ ወላ እንተዓበና፣ ወላ እንተሃብተምና፣ ሞት ኩሉ ግዜ ኣብ ጎንና ኣሎ። ካብኡ ክንሃድም ኣይንኽእልን ኢና። ናይዛ ዓለም እዚኣ ነቓዕ ብፍልጠትን ብልጽግናን ናይ ሰብ ጠጠው ክብል ኣይክእልን እዩ። ሎሚ ርህወካ፣ ጽባሕ ከፍኣካ። ኣብዛ ነቓዕ ዓለም ሓደ ጥዑም ጨና ዘለዎ የሱስ ክርስቶስ እዩ። በዚ እዩ ነቲ ናይ የሱስ ክርስቶስ ጨና ኣዚና ንብህጎ። ክሓልፍ ከሎ ድማ ንሕና ንዕኡ ነስተማቕሮ። ምክንያቱ ብኡ እዩ ናርዶስ ምስ ፈሰሰ እንታይ ድበሃል? እቲ ናርዶሳይ እዩ ድበሃል። እንታይ እዩ እቲ ዘይቲ ፈሲሱ ደጊም ነቲ ህዝቢ ኣምላኽ ካብ ርሑቕ ጨና ይህቦ። ካብ ኣሮን ዝጥዕም ጨና ኣብ የሱስ ክርስቶስ ኣሎ። መኣዛ ህይወት እዩ ንሱ። እግዚኣብሔር ይባረኽ። ኣዝዩ ደስ ዝብለኒ። ባይ ዘ ወይ፣ ኣብ ትምህርቲ ከለኹ ሲ፣ በዚ ዋልግሪን ወይ ከዓ CVS ገለ ተለኩም ኣብዚ ሓደ እዩ ዝኸውን ኢለ። ከምዚ ስቶር ዳኸድና ምስ ደቂ ክላሰይ ሲ ሓንቲ ጨና ረኺብና። 7 ቅርሺ ዋጋ። ግን ክንዲ ክሎሮክስ እዩ ሳይዛ፣ ክንዲ እዚኣ። ሕጂ ከምዚ ጌርካ እያ ትንፋሕ። ከምዚ ምሻሎ ንቤትሮ ተፅርየሉ። ደሓር በቃ ብ7 ቅርሺ ገዚእና እያ። ሓሓዴና ክልተ ሰለስተ ዝተፈላለየ ሕብሪ እዩ። ፍሽ ምስ ኣበልናዮ በቃ እቲ ጨና ብጣዕሚ ሓሪፍ እዩ። በቲ ትምህርቲ ክንሓልፍ ከናስ ሓሊፎም ድዩ ገለ እዩ ድበሃል። ሽዑ ሰበይተይ ሽዑ ንላለ ስለ ዝነበርና በቃ ሻሂ ክንሰቲ ከለና ካብአን ጣዕጣዕ ኣቢለ እየ ድኸይድ። ሕጂ ኣይውዳእን እዩ በቃ እቲ ጨና ኸኣ። በቃ ብ7 ቅርሺ ሲ 2 ዓመት ገለ ጸንሕ። ደሓር በቃ ከምዚ እቶም ቁርተይ ምዕብል ድበሉ ከምዚ ከማኹም ቁርተይ ክረኽቡኒ ከለዉ ግን ክሓሙ ጀሚሮም። ቁርተይ እቲ ጨና ሲ ዳዊት እታ ጨና ጽብቕቲ ነይራ ግን ሲ እንታይ ደኣ ኣፍንጫይስ ከም ገለ ገብረኒ ኣሎ ብሉ። ዋ ኣነስ ክሳብ ሕጂስ ዳርጋ ናብ መርዓን ሓዳርን ደብጻሓትኒ ጨናስ እዚኣ እያ። ደሓር በቃ ገለ ሳይንቲስት ምሳይ ተማሃሩ ገለ ስለ ዝነበሩ በቃ ነቲ ኢኩዌሽንስ ገለ ብድሕሪት ኣክንዲ ኤክስፕሌን ዝገብርዎ ኣክቹዋል ከምዚ ኬሚካል ኢኩዌሽንስ እዮም ገይሮምሉ ካበይ ከም ተሰርሐ። ደሓር ምስኦም ተማኺርና ገለ ምስ ረኣናዮ በቃ ጨና ኣይኮነን፣ ገለ ዓይነት ኬሚካል እዩ። ብኸምኡ 7 ቅርሺ ኮይኑ። ገሊኦም ጨጉርኻ ብአን እየን ከይደን ድኾና፣ ገሊኦም ድማ ሕጂ መቸም ኣይትሸገሩ፣ ክንተሓቋቆፍ ከለና ካልእ ጨና ገይረ እየ መፅየ ገዲፈ። ምስ ተመርዓና ሰበይተይ ዓቕሊ ገይራ ስለ ዝነበረት ሕያወይቲ እያ። ወላ ሓንቲ ይበለትንን። ደሓር ምስ ተመርዓና ግን በቃ ከምዚ ካልእ ተቋይቋት እንደይትፈልጥ ኣብኣ ኮፍ ኣቢላ በቃ እዛ ጨና በጃኻ ግደፋ ገለ ተባሂላ። ኣንዳ ኣብኡ ሓዳር ዝገበርና እንዲመስለን ደሎ ብላ። ሕጂ ኤኒወይ ኣማዕቢላትኒ። ባይ ዘ ወይ እንታይ ሰንቢደ መስለኩም? ሽዑ ጨና ምስ ገዛእትለይ ክንደይ ዋጎ ገለ ብላ 80 ቅርሺ ወዲቐ በቃ ናይ 80 ቅርሺ ሲ። ኤኒወይ ግን ኣይትግዝእዋን ማለት እዩ። ናይ የሱስ ክርስቶስ ጨና ግን ከመይ መስለኩም ኣሕዋተይ? እቲ መንፈሳዊ ጨና ካብቲ ስጋዊ ጨናና ከመይ ይዓዝዝ መስለኩም? ኣብ ውሽጢ ሰራውር ናይ ደምና፣ ኣብ ውሽጢ እቲ ሕልናና፣ ነቲ ተስፋ ክረክብ ዘይክእል መንፈስና የሱስ ክርስቶስ ክሓልፍ ከሎ ንስኻ ናተይ ኢኻ፣ ኣነ ወለድኩኻ እዩ ዝብለና። ኣይገርመኩምን? ንስኻ ናተይ ኢኻ። በቲ መዓልቲ ምጽኣት ከኣ ጎይታ የሱስ ክጽበየና እዩ። ሽምና ጸዊዑ ከኣ ከተስኣና እዩ። ምስቶም ቅድሜና ዝሓለፉ ከኣ ከራኽበና እዩ። ምስኡ ከኣ ንዘለኣለም ክንነብር ኢና። ክሳብ ሽዑ ግና ካህን ኣሎና። ስም እግዚኣብሔር ዝተባረኸ ይኹን። ኣብ ቅድሚ ኣቦ ኮይኑ ንሱ ባዕሉ ገንሸል እዩ፣ ባዕሉ ከኣ ካህን እዩ። ንሱ ባዕሉ እቲ መስዋእቲ እዩ፣ ባዕሉ ከኣ እቲ መስዋእቲ ዝቕርብ እዩ። ኣስተውዕሉ፣ ኣምላኽ ክዕረቕ ምስ ደለየ ብመን ጀሚሩ? ብሓደ ሰብ። ካብ ሓደ ሰብ ናብ ሙሉእ ሃገር፣ ኣብ መወዳእታ ናብ ሓደ ሰብ። እቲ ኩሉ ሓሳብ ኣምላኽ ካብ ሓደ ሰብ ፋሕ ኢሉ ናብ ሙሉእ እስራኤል፣ ደሓር ኣብ ሓደ ሰብ ተጠቕሊሉ። ኣብ የሱስ ክርስቶስ ኩሉ ነገር ተጠቕሊሉ እዩ ዘሎ። ኣብ የሱስ ክርስቶስ ኩሉ ተስፋ ኣምላኽ ኣብኡ እዩ ዘሎ። ከምቲ በብርሃም ዝጀመረ ዕርቂ ሎሚ ግና ኣብ የሱስ ክርስቶስ ጸኒዑ ኣሎ። ስም እግዚኣብሔር ዝተመስገነ ይኹን። እዚ ግና ሕጂ ኣስተውዕሉ፣ እስራኤል እንታይ እዩ? እቲ ሃገር ስቲል ሙቭ እዩ ዝገብር ዘሎ። ከመይ ገይሩ ምስ ኣምላኽ ከም ድዕረቕ፣ ከመይ ገይሩ ዓመታዊ ሃገራዊ ዕርቂ ከም ድፈጥር። ግን ኣስተውዕሉ፣ ናይ እግዚኣብሔር መሰረታዊ ዕላማ ዕርቂ ምስኡ እዩ እምበር እቲ መዓልታዊ ናብራና ኣይኮነን። ኣስተውዕሉ፣ መግብን ማይን ነቶም ደይኣምንዎ ከይተረፉ ይህቦም እዩ። ብደይ እሱ ኣይኮነን ቀዳማይ ዕላማ ኣምላኽ። ብመጠን እቲ በረኸትና ኣይኮንናን ህላውነት እግዚኣብሔር ንመዝኖ። ህላውነት እግዚኣብሔር ብምንታይ ኢና ንመዝኖ? ብመጠን እቲ ናቱ ፍቕሪ ኣባና እዩ። ዕርቂ ምሳና እዩ ቀዳማይ ዘገድሶ፣ ቅድሚ እቲ ኣብ ምድሪ ዘሎ ናብራና። ምእንቲ ነቲ ናብራና ከም ዘገድሶ እስራኤል ምእንቲ ክፈልጥ ግና፣ ሓደ መሰረታዊ ዝኾነ ካልእ ሕጊ ኸኣ ኣብ እስራኤል ሽዑ መጽእ። እቲ ኣብ እስራኤል ዝመጸ ሕጊ ከመይ ገይሮም ከዕርፉ ከም ዘለዎም እቲ ቃል ክነግሮም ጀሚሩ። ግዜ ምእንቲ ክንቁጥብ ከንብቦ እየ ባዕለይ። ኣብ ዘሌዋውያን መበል 25 ምዕራፍ ከምዚ ድብል ትእዛዝ መጺኡ። እግዚኣብሔር ንሙሴ ኣብ ከረን ሲና ከምዚ ኢሉ ተዛረቦ፣ ንደቂ እስራኤል ተዛረቦም በሎም ከኣ፣ ኣብታ ኣነ ዝህበኩም ምድሪ ምስ ኣተኹም፣ እታ ምድሪ ንእግዚኣብሔር ሰንበት ተብዕል። 6 ዓመት ግራትካ ዝራእ፣ 6 ዓመት ከኣ ወይንኻ ጠጥፍ፣ ፍሬ ድማ ኣክብ። በታ ሳብዐይቲ ሰንበት እግዚኣብሔር ይኹን ግራትካ ኣይትዝራእ፣ ወይንኻ እውን ኣይትጠጥፍ። ባልጋ ቀሪብካ ኣይትዕጸድ። ነቲ ከይጠፍጠፍካዮ ዝፈረየ ኣስካል ወይንኻ ድማ ኣይትቐንጥብ። ነታ ምድሪ ዓመት ሰንበት ዕረፍቲ ይኹን። ሰንበት እታ ምድሪ ንዓኻን ንግዙእካን ንግዝእትኻን ንወዓልካን ነቲ ምሳኻ ዝነብር ስደተኛ ምግብኹም ይኹን። ኩሉ ፍሬኣን ንማልካን ኣብ ምድርኻን ዘለዉ እንስሳታትን ቀለብ ይኹን። ድማ ሾብዓተ ሰናብቲ ዓመት ንዓኻ ሾብዓተ ሳዕ ሾብዓተ ከመይ ጌርካ ቁጸር። ዘበን እቲ ሾብዓተ ሰናብቲ ዓመታት 49 ዓመት ይኹነልካ። ሽዑ ኣብ ሳብዐይቲ ወርሒ ብ10ይቲ መዓልቲ መለኸት ንፋሕ። ብመዓልቲ ዕርቂ ኣብ ብዘላ ሃገርኩም መለኸት ንፍሑ። ነታ መበል 50 ዓመት ቀድስዋ። ኣብታ ምድሪ እቲኣ ኸኣ ኣብኣ ንዝነብሩ ኩሎም ሓርነት ኣውጁ። እዚኣ ዓመት ዕልልታ ትኹነልኩም። እዚ ከምዚ፣ እዚ ዓመት ዕልልታ ኣብ እንግሊዝኛ ጁብሊ ንብሎ፣ ወላ ብሂብሩ እውን ጁብሊያን፣ ኣባና ኸኣ ብትግርኛ ኸኣ ዓመት ዕልልታ ንብሎ። እዚ ዓመት ዕልልታ ከምዚ ተራ ናይ ዕረፍቲ መዓልቲ ኣይኮነን። ኢኮኖሚካል ሲስተም እዩ፣ ናይ ቁጠባ ኣሰራርሓ እዩ። ኣዝዩ ሶፊስቲኬትድ ዝኾነ ሓደ ሃገር ክቐውም እንተኾይኑ ክሕግዝዎ ዝኽእሉ መሳርሒ ናይ ቁጠባ እዩ። ከመይ ከም ዝኾነ ቁርተይ ኣዚና ከይኣተና ክንሪኦ። ስርዓት እንታይ ድብል? 6 መዓልቲ ስርሑ፣ ኣብታ ሰንበት እንታይ ግበሩ? የዕርፉ። 6 ዓመት ስርሑ፣ ኣብታ ሻብዐይቲ ዓመት እንታይ ግበሩ? ዕረፉ። 7 ዓመት ግዜ ሸውዓተ ምስ ሰራሕኩም፣ ኣብ መበል 50 ዓመት ከኣ እታ መዓልቲ ዕልልታ ትኾነልኩም። ሕጂ መጀመርያ ንኣሽቱ ቆልዑ ከለና ንመሃሮ ገለ ምሽ፣ እታ ሻብዐይቲ መዓልቲ ተቐቢልናያ። ዓመት ሙሉእ ዕረፍቲ ግን ከመይ ጌርና ክንበልዕ? ንሕና ኣቦይ ማሪታይም እዩ ዝሰርሕ ነይሩ። ደሞዙ ሲ ከመይ ገይሩ ከማን ዳኣኽለና ነይሩ? I don't know። ኤኒወይ፣ ዓመት ተደይ ሰሪሑ ኣቦይ ሲ ክንነብር ኣይንኽእልን ኢና። ሕጂ በቃ፣ እዚኣ ትእዛዝ ጽብቕቲ እንድያ፣ ግን ፋዘር ሲ ዓመት ሙሉእ ካብ ስራሕ ጠጠው ተይሉስ ከመይ ይኸውን? ገለ ብርእሰይ ትመጸን። ድሓር ዳሓሰብናዮም ትከድና፣ ተተመልኪትኩም እሞ እንታይ ድብለና መሰልኩም? እቲ ሓምሸይቲ ዓመት ናብታ ሻድሸይቲ ዓመት ትኸይድ፣ እግዚኣብሔር ብተኣምራቱ ን3 ዓመት ዝኸውን ፍረ እዩ ድህቦ። ኣብታ ሻብዐይቲ ዓመት፣ ወላ እታ ሻብዐይቲ ዓመት እንተ ደይሰርሑ፣ ወላ ድሕሪኣ ደላ ሻምነይትን ታሽዐይትን ወላ እንተ ደይሰርሑ፣ እኹል ዝኸውን ዘርኢ እዩ ድህቦ። እታ ሻድሸይቲ ዓመት ፍልይቲ እያ። ኣብቲ መወዳእታ ንዘለኣለም ዝኸውን ሓሳብ እዩ ዘዳሉ እግዚኣብሔር። ኣብዛ ምድሪ እዚኣ ናይ መወዳእታ ዘበንና እንድዩ፣ ናይ መወዳእታ ዓመትና እዩ። ኣብዛ ምድሪ እዚኣ ኩላትናስ ተመሊስና ኣይንነብርን ኢና። ኣብዛ ምድሪ እዚኣ ግና የሱስ ክርስቶስ ሂብና እቲ ንዘለኣለም ከንብረና ዝኽእል ኣቦ። ንሕና ብዛዕባ እቲ ዘለኣለማዊ ህይወትና ንሓስብ፣ ኣብዚ ምድሪ እዚ ኮይንና ኣይንጭነቕን ኢና። ከመይ ገይረ እየ ብሰማይ ክኣቱ? ከመይ ገይረ እየ ብሰማይ ክነብር? ከመይ ገይረ እየ ምስ ኣቦ ንዘለኣለም ክነብር ኢልና ኣይንጭነቕን ኢና። ምኽንያቱ ጎይታ ንዘለኣለም ዝኸውን ፍረ ብየሱስ ክርስቶስ ኣብ ምድሪ ከለና ሂብና እዩ። ስለዚ ከምኡ ገይሮም እዮም ዝናበሩ ነይሮም። ኣብታ ሻብዐይቲ ዓመት፣ 49 ዓመት ምስ ሓለፈ፣ መበል 50 ግና ሰለስተ መሰረታውያን ነገራት እየን ነቲ ቁጠባ ናይቲ ሃገር ዘመሓድሮ። ቀዳመይቲ፣ ባርያ እንተሎ ኣብታ ዓመት ዕልልታ እንታይ ይኹን? ሓራ ይኹን። ሕጂ ባሮት ክንብል ከለና ከምዚ ናይ ኣብዚ ዝሓለፈ 300 ዓመት ዝነበረ ባርነት ወይ ከዓ ስሌቨሪ ሲስተም ኣይኮነን። እቶም ባሮት ዕዳኦም ክኸፍሉ ዘይከኣሉ ተለቅሑ ሰባት እዮም። ከምዚ ክረዲት ካርድ ኩላትና ኣለና ምሽ? ነቲ ክረዲት ካርድ ክከፍሎ ተደይክኢልካ ብደብዳቤ ገይሮም ጣዕ ኣብሉኻ። ኣብኡ ግና ባርያ እዮም ዝገብሩኻ። ነቲ ተዓዲኻዮ ዘለኻ ሰብሲ ኣብ ትሕቲኡ ተገዚእካ ክሳብ ዕዳኻ ትኸፍል ኢኻ ትኸፍሎ። ኣብታ መዓልቲ ዕልልታ ግና፣ ኣብታ ዓመት ዕልልታ ግና እቲ ዕዳ ዘለዎ እሞ ባርነት ዝሓዘ እንታይ ይኸውን? ነፃ ይኸውን። ቀዳመይቲ። እዚ ሕጂ እንታይ ዝገብሮ ነብሰኩም? ቁጠባዊ ቅልውላው ኣብታ ሃገር ከይፍጠር እዩ ድሕዞ ዘሎ። ናቱ እቲ ቁጠባዊ ቅልውላው ን50 ዓመት ብዙሓት ሰባት ተተለቂሖም ኣብ ዕዳ ተኣትዮም፣ ድሕሪኡ እንደገና ካልእ 50 ዓመት ተቐጺሎም ዳርጋ ፍርቂ እቲ ሃገር ኣብ ባርነት ክኣቱ እዩ። ሕጂ እቲ ሃገር ምእንቲ ክትጸንዕ ኣብ 50 ዓመት ዕረፍቲ ይህባ። ካልኣይቲ፣ መሬት ዘለዎ እሞ መሬትካ ድሕር ካብ ዓድኻ ወፃኢ ሸይጥካዮ፣ ናይ ኣቦኻ መሬት ሲ እንድሕር ሸይጥካዮ ገንዘብ ውሒድካ፣ ኣብታ ዓመት 50 እታ መሬት ናበይ ትምለስ? ናብ ቤት ኣቦኻ እያ ትምለስ። ሓንቲ ኤግዛምፕል ንህብ ነርና። ሓንቲ ዓዲ ካብ ኤርትራ ክንመርፅ ኢና፣ ደቐለለት ሽንድብሉቕ ትበሃል ዓዲ ኣላ ኣብ ኤርትራ። ሓሪፍ ሽምሽ። ኣብ ሽንድብሉቕ ተኾይኑ ዓድኻ፣ ኣብ ሽንድብሉቕ ከዓ መሬት ተለካ፣ ናይ ኣቦኻ መሬት ተኾይኑ፣ ንዓይ ተሸይጥካለይ እቲ መሬት ወይ ንዓይ ተሸይጥክለይ እቲ መሬት፣ ኣብ መበል 50 ዓመት እታ መሬት ናብ ቤት ኣቦኻ ወይ ናብ ቤት ኣቦኺ ይመልሳ ኣነ። ስለምንታይ? እቲ መሬት ካበይ ይመፅኡ? እግዚኣብሔር በብነገዱ እዩ ሂብዎ። እቲ መሬት ካብ ነገድ ወፃኢ ድሕር ተመላሊሱ ቁጠባዊ ቅልውላው ክፍጠር እዩ። ምክንያቱ ኩላቶም ነናቶም ስራሕ ዘለዎም ነገዳት እዮም። ለዋውያን መሬት የብሎምን። ሰብ ሮቤል ቅድሚ ሩባ ዮርዳኖስ እዮም ዝቕመጡ ዘለዉ። ስምዖን ኖርዝ እዩ ዘሎ፣ ጋድ ኣብቲ ላዕሊ እዩ ዘሎ፣ ኣይሁዳውያን ኣብ ማእከል እዮም ዘለዉ። ድሕሪ ኩሉ ትራንስፖዝ ገይሩ ኩላቶም ነናይ ገዛእ ርእሶም ክእለት ስለ ዘለዎም፣ እቶም ሓረስቶት እኽሊ ከብቁሉ ይክእሉን እዮም ኣብቲ ካልእ ዓዲ ተመፂኦም። እቶም እንጌራ፣ እቶም ኣባጊዕ ድሕዙ ኣብቲ ተኸይዶም ከምኡ ክገብሩ ይክእሉን እዮም። ምእንቲ ቁጠባዊ ቅልውላው ከይፍጠር እግዚኣብሔር ኣብ መበል 50 ዓመት ንኹሉ ናብ ቦትኡ መልሶ። ሳልሰይቲ፣ መሬት እንተገዚእካ እቲ መሬት ዋግኡ ብመጠን ናብታ መዓልቲ ዓመት ዕልልታ ዝቐረበሉ እናጎደለ እዩ ድመፅእ። ኤግዛምፕል፣ ሎም መዓልቲ ቅድሚ እቲ 50 ዓመት ዕልልታ ተኾይኑ ሎሚ መሬት ተገዚአ ክቡር እዩ እቲ መሬት። ምክንያቱ ናብ ቤት ኣቦ ናይቲ ወናኒ ኣይምለስን እዩ ን50 ዓመት። ን50 ዓመት ኣብ ኢደ እዩ ዘሎ። ስለዚ ክቡር እዩ ዋግኡ። 10 ዓመት ቀርብ ከላ መሬት እናሓሰረ ኸይድ። 20 ዓመት ቀርብ ከሎ መሬት እናሓሰረ ኸይድ። መሬት እናሓሰረ ኸይድ። ናብቲ ዓመት ዕልልታ ክቐርብ ከሎ እቲ መሬት ኣዝዩ ሕሱር እዩ። ሽዑ ገዚኡ ን2 ዓመት ተጠቂሙ ሰብ ክመልሶ ክእል እዩ። ስለምንታይ እሱ ተዳልዩ ይመስለኩም? ካልጋሪ ብቐዳማይ ንዕል ነርና፣ ሎማዓንቲ ንዕል ነርና። ምስ ድሓለፈ 2 ዓመት ገዛውቲ ገለ ኸቢሩ ብካልጋሪ ምሽ? ከምኡ እዩ ድኾን ዘሎ ኣብዚ ዌስተርን ዓለም። ሕጂ እናኸበረ፣ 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 እናኸበረ ኸይድ ምሽ? ንዑ ክትቋፃፀረሉ ትኽእል ሲስተም የለን። ኢቨንቹዋሊ እቲ ዘለዎ ይመክቶ፣ ደይብሉ ኸ ናብ ርሑቕ ዓዲ ይኸይድ እዩ እቲ ቁጠባዊ ኣሰራርሓ። እቲ ናይ ኣምላኽ ፍትሓዊ ኣሰራርሓ ግና ኖ፣ ንኹሉ ኣብ ውሽጢ 50 ዓመት ዕድል ኣለዎ መሬት ክውንን፣ ዘርኢ ኸ ክዘርእ፣ ፍረ ኸ ከምፅእ፣ በብዓቕሙ ክምገብ ይኽእል እዩ። ኩሉ ሽዑ ከም ብሓድሽ ሪራው ትኸውን። ባይ ዘ ወይ፣ ሓንቲ ኣርቲክል ብቤኔዲክት 16፣ እቲ ናይ ካቶሊክ ፖፕ ነበረ ቅድሚ ሕጂ፣ ናይ ኢኮኖሚክስ PhD ኣለዎ። ሕጂ ሓደ ካብቲ ኣርቲክል ዝፀሓፎ ሲ ብዙሓት ዓበይቲ ምዕቡላት ሃገራት ከም በዓል ስዊድን፣ ፊንላንድ፣ ገለ ኣብ ኤውሮጳ ነበራ፣ ነዚ ናይ ጁብሊ ወይ ከዓ ናይዚ ናይ ዓመት ዕልልታ ሲስተም ኣብ ሃገረን ከተኣታትዎ ደልየን ነይረን። 150 ዓመት ከለ ገብር። መን ከልኪልዎን መስለኩም? እቶም ሃብታማት ኣብዮም። መቸም ሃብታማት ኣብዚ ኣለኹም፣ እነ ፃወታ እኳ ኣለኹም። እቶም ሃብታማት ኣብዮም፣ ምክንያቱ ወሎዳዊ ዝኾነ ሃብቲ ክዕቅቡ ይክእሉን እዮም። እግዚኣብሔር ንእስራኤል ኣዝዩ ፍትሒ ኣዳልዩ ኣሎ። ሕጂ እቲ ናይ እግዚኣብሔር ጥበብ ብዛዕባ መንፈሳዊ ሓሳብና ጥራይ እውን ኣይኮነን። ብኡ ኣሚንና ክንድሕን እንከለና መንፈሳዊ ጥበብ ኣለና። ኣብ ምድሪ እንከላይ ብግቡእ ንህይወትና ክነመሓድሮ፣ ብግቡእ ናብራና ክነመሓድሮ። እቲ ሃብታም መንእሰይ ይዝከረኩም? ናብ የሱስ ክርስቶስ ምስ መፀ መንግስቲ ኣምላኽ ክርእሲ እንታይ ክገብር ሕሸኒ ኢልዎ። እዚ ትእዛዛት ትፍፅም ዶ? የስ፣ እዚ ይገብር እየ ገለ ኢልዎ። ድሓር መወዳእታ እንታይ ኢልዎ? ኩሉ ሸይጥካ እንታይ ኮነ ይድብለና መስለኩም? ናይ ትግርኛ ቃል ብጣዕሚ ጥዕምቲ እያ። ተባሳጨወ፣ ተኻፍአ። በቃ ብጣዕሚ እንታይ ኮይኑ መስለኩም? እቲ መልእኽቲ ጎይታ ገንዘቡ ስለ ዝደለየ ኣይኮነን ከምኡ ኢልዎ። ጎይታ ሓደ ነገር እዩ ከርእዮ ደልዩ። ንስኻ ንህይወትካ ትቋፃፀራ እዩ ድመስለካ ኢልዎ። ኖ፣ ኖ፣ ካልእ ጎይታ ኣለካ። መን እዩ? ገንዘብ እዩ። ኣይፋልን። እሞ ሽጦ፣ ኣይክሸጦ ይክእልን ኢልዎ። እንታይ ደርእዮ ደሎ መስለኩም? ኣብ ምድሪ ዘጥረኻዮ ሓያል ክእለት ኣለዎ ንዓኻ ክቋፃፀረካ። ሸይጥካ ኩሉ ኣምፃዮ ኣይክእልን ኢሉ። ኩሉ እኮ ክህብ ደልየ፣ መንግስቲ ኣምላኽ ክኣቱ ደልየ፣ ድሌትካ ሕተተኒ ክበካ ኢልዎ። ኣብኣ ምስ በፅሐ ግን ኣይክእልን ኢልዎ። ንሱ ስለ ዘይክእል ኣይኮነን፣ ጎይትኡ ስለ ዘየፍቅደሉ እዩ። ገንዘብ እዩ ጎይትኡ ኮይኑ። ኣብቲ ብክርስቶስ ዘለና ሓርነት ገንዘብና ጎይታና ኣይኮነን፣ ንሕና ኢና ነመሓድሮ። ገንዘብና ኣይኮነን ደመሓድረና። እዚ እቲ ጥበብ። ናብታ ካልኣይቲ ነጥቢ ከይሰገርኩ ከለኹ፣ ሓንቲ ሓሳብ ኣብኡ ከለኹ ክህብ። ኣብ ገንዘብ ኣመሓዳድራና ገሌኹም ከምዚኣ፣ እዚኦም ከምዚኣ ትፈልጥዎም እንዲኹም? ብሓንቲ ቅልል ዝበለ ቃል ጠማዕ ማለት እዩ፣ ወይ ከዓ ድሕዝ። ገሌኹም ከዓ ጃሕጃሕ። በቃ በዚ ወፂኡ። መብዛሕትና እንታይ ኣለና መስለኩም? ብፍላይ ኣብ ሰብ ሓዳር ትምህርቲ ገለ ክምህር ከለኹ፣ እቶም ለጋሳት ነቶም ገንዘብ ደየጥፍኡ፣ ኣይ፣ ጠማዕ እዩ ገለ እዮም ድብልዎ። እቶም ጥምዕ ድበሉ ኸ ነቶም ለጋሳት፣ ዓሻ እዩ ምስ ገንዘቡ ስኢሉ እዩ ዝድርብዮ እዮም ድብሎ። ካብ ድገርመኩም፣ ክልቲኡ ባህሪ ናይ ሓጢኣት እዩ። እቲ ሓደ ካብቲ ሓደ ይበልጽን እዩ። እቲ ገንዘቡ ድሕዞ ኣብ ትሕቲኡ ተንበርኪኹ ኣብኡ ዕረፍቲ ክረክብ እዩ ዝደሊ። እቲ ገንዘቡ ደጥፍኦ ኸ ብምጥፋእ ገንዘቡ መንነቱ ኸርኢ እዩ ዝደሊ። እቲ ጥበብ ናይ እግዚኣብሔር ናብ ሓደ ዕላማ እዩ ዝጽውዓና። ነቲ ናቱ ንዕኡ ክንህቦ፣ ነቲ ናትና ብግቡእ ክንጥቀመሉ፣ ብዛዕባ መጻኢ ብፌር ዝኾነ ተሓሳስባ ክንሓስብ፣ ካብቲ ዘለና ግን ንብጾትና ክነማቕል። ጥበብ እግዚኣብሔር ነቲ ገንዘብ ጎይታና ኸይገብረና እዩ ዝሕልዎ። እቲ ናይ ቁጠባ ኣሰራርሓ ንእስራኤል ንጽቡቕ እዋን ኣካይድዎም ክሳብ ኣብ ባርነት ደኣትዉ። ናብ መወዳእታ እናኸድና፣ ሎሚ ዓመት ጁብሊ ዝበሃል የለን። 50 ዓመት ንጽበዮ የለን። እቲ ጁብሊ ወይ ከዓ እቲ ዓመት ዕልልታ ሲስተም እዩ፣ ኣሰራርሓ እዩ። ጎይታ ግን ነዚ ኣሰራርሓ እንታይ ገይርዎ? ናብ ሰብ ለዊጥዎ። ብዘሎ ጁብሊ ወይ ከዓ ዓመት ዕልልታ ሎሚ ኣብ ኢየሱስ ክርስቶስ እዩ ዝርከብ። ጎይታ ኢየሱስ ዘለዎ ዓመት ዕልልታ ኣብ ውሽጡ ተቐሚጡ ኣሎ። ስለምንታይ ዓመት ዕልልታ ኣባና ተቐሚጡ ኣሎ መስለኩም? ቀዳማይ ካብ ኩሉ መቑሕና ኢየሱስ ክርስቶስ ክፈትሓና እዩ። ብርግጽ ከዓ ሎሚ ፈቲሕና ኣሎ። እግዚኣብሔር ይባረኽ። ካልኣይ ኩሉ ካባና ዝተወሰደ ብሳላ ኢየሱስ ክርስቶስ ይምለስ እዩ። ካባና ጽድቂ ተወሲዱ እዩ፣ ኢየሱስ ክርስቶስ መሊስዎ እዩ። ካባና ምስ ኣቦ ዘሎ ርክብ ተወሲዱ እዩ፣ ኢየሱስ ክርስቶስ መሊስዎ እዩ። ካባና እቲ ምስ ኣምላኽ ክህልወና ዝግባእ ህይወት ተሰሪቕና እዩ፣ ጎይታ መሊስዎ እዩ። ዘለዓለማዊ ህይወት ካባና ተወሲዱ ነይሩ፣ ጎይታ ኸ መሊስዎ እዩ። ልዕሊ ኩሉ ግና ኢየሱስ ክርስቶስ ብገንዘብ ኣይዕደግን እዩ፣ ንድኻን ንሃብታምን ከዓ ማዕረ እዩ ድብጽሖ። ዓመት ዕልልታ ከምኡ እዩ። ብኡ እዩ ኣብ ዒንቲ እግዚኣብሔር ሌላን ጉሌላን የለን፣ ሰብኣይን ሰበይትን የለን፣ ጽርኣውን ኣይሁዳውን የለን። መን ጥራይ ደሎ? ሰብ ኣምላኽ ኣብኡ ክነብር ከም ዝደለየ ብኢየሱስ ክርስቶስ ደረጋግጽ መርትዖ ዘለዎ ህይወት እዩ ደሎ። በዚ ክንውድእ፣ መንፈስ ቅዱስ ኣባና ሎማዓንቲ ኣሕዋተይ ይመላለስን ይቕመጥን ዘለሉ ምኽንያት እቲ መሰረታዊ ዕላምኡን ጻውዒቱን ኣነ ንስኻትኩምን ምስኡ ክንነብር፣ ምስኡ ኸዓ ክንመላለስ፣ ኣብኡ ኸዓ ስፍራን ቦታን ክህልወና እዩ። ኣብ ኩላትና እንተኸፊትናዮ፣ ኣክቹዋሊ ብሓደ ተንቢብናዮ፣ ስለ መወዳእታ ነጥብና ዝኾነ ግዜ ኸዓ ስለ ዘለና፣ ኣብ ግብረ ሐዋርያት መበል 2ይ ምዕራፍ እንተኸፊትና፣ ኣብዚ መንፈስ ቅዱስ ኣብቶም 120 ናይ ክርስቶስ ሰዓብቲ ዝወረደሉ፣ ኣብ ነፍሲ ወከፎም ከዓ ሓዊ ሓይሉ ዝሃበሉ ቦታ እዩ። ግን ክትጅምር ከላ እንታይ ትብል? ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳብ ነበሩ። ብድንገት ከዓ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦማ ዘለዉ ቤት እውን ንብዘላ መላኣ። ኣስተውዕሉ፣ መብዛሕትኡ ግዜ ብዛዕባ ምብራድ መንፈስ ቅዱስ ክንሓስብ ከለና መዓልቲ 50 ኣብ ሓድሽ ኪዳን ዝተጀመረ ንዓይ ኣትሊስት ከምኡ ኮይኑ እዩ ዝስምዓኒ ነይሩ። ድሓር መጽሓፍ ቅዱስ እንተመርሚርና ግና እቲ መዓልቲ 50 ኣክቹዋሊ ኣብ በረኻ ከለዉ ደቂ እስራኤል ዝተጀመረ መዓልቲ እዩ። መዓልቲ 50 መዓስ እዩ? እግዚኣብሔር ብሓይሉን ብልጽግንኡን ኣብ ከረን ሲና ምስ ወረደ ከም ሓውን ንፋስን ኮይኑ እዩ ኣብቲ ከረን ሲና ወሪዱ። ሓውን ንፋስን ደቂ እስራኤል ምስ ረኣዩ ግና ኩሎም እንታይ ገይሮም? ንድሕሪት ተመሊሶም። ሓውን ንፋስን ምስ ረኣዩ ንሙሴ እንታይ ኢሎሞ? ንስኻ ኺድ፣ እግዚኣብሔር ዝብለካ ስማዕ፣ ድሓር መጺኻ ምሳና ተዘራረብ። ንሕና ግና እንታይ ክንገብር ኢና ኢሎሞ? ንድሕሪት ክንምለስ ኢና። ሙሴ ንላዕሊ ምስ ደየበ እግዚኣብሔር 10 ትእዛዛት ከም ደሃቦ፣ 10 ትእዛዛት ሒዙ ከም ዝተመለሰ፣ እተን 10 ትእዛዛት ሕጊ ወይ ከዓ ኣተሓሳስባ ደይኮና መንነት ናይ እግዚኣብሔር እየን። ኣንተ ኤግዛምፕል እንታይ ነብ ነርና? ከምዚ ኩላትና ደገ ድወፃና ቀደም ድወፀ ገለ ሓወቦ ገለ ምሻ ኣለና። ኣብ 70ታት ገለ ድወፀ ወይ 80ታት ድሓር ሓወቦኻ ኣሎ ገለ ትበሃል ግን ኣይትፈልጦን ኢኻ። ድሓር ኣብዚ ዓዲ ትራኸብ ሽዑ ሻ ትሰቲ ሓወቦኻ ገለ እዩ፣ ግን ብዙሕ ኣይትፋለጥን ኢኻ። ሽዑ እቲ ሓወቦኻ እንታይ ዓይነት ባህሪ ከም ዘለዎ ከርእየካ ጅምር። ከምዚ እየ፣ ከም ዝፈቱ፣ ከምዚ እንታይ ዕላል ዝፈቱ እቲ ሓወቦኻ ትፈልጦ። ሽዑ ብዛዕባ ምንታይ ኢኻ ትሕኪ? ብዛዕባ ሻድሻይ ወራድ ኢኻ ክትዕልል፣ ብዛዕባ ገለ ትፈልጦ። ምክንያቱ ከመይ ኢልካ ኢኻ ትዕልል? ወላ ሕውነት ሃልወካስ ክትገብሮ ይትኽእል ኢኻ። እግዚኣብሔር ንደቂ እስራኤል 450 ዓመት ብዛዕባኡ ፈልጡ እዮም፣ ግና መን ከም ድኾነ ኣምላኽ ኣይፈልጡን እዮም። እተን 10 ትእዛዛት ክብርታት እግዚኣብሔር እየን ዝነግራ፣ መንነቱ እየን ዝነግራ። እቲ ህዝቢ ኸ መንነት ናይ እግዚኣብሔር እንተፈሊጡ ግዜ ኣየጥፍእን እዩ፣ ህይወቱ ከዓ ንኾንቱ ኣይጠፍእን እዩ። ኣሜን። መንነት ናይ እግዚኣብሔር ከመይ ገይሮም እዮም ፈሊጦም? ኣብ ቅድመይ እንታይ ካልኦት ኣማልኽቲ ኣይሃልውኻ፣ ካልእ ኣምላኽ ኣይትድለይ ድብል ዘሎ፣ ኣይትድከም እዩ ድብለን ዘሎ። ሽም እግዚኣብሔር ኣምላኽካ ብኸንቱ እንታይ ትግበር? ስለምንታይ ይኸውን ድብሎ መስል? ካብ ኣፍካ ድወፅእ ዘረባ ብጨው ተቐመመ ጸጋ ምእንቲ ክኸውን፣ በረኸት ሂቡ ኸዓ ፍረ ምእንቲ ኸፍሪ፣ ካብ ከናፍርካ ስም ኣምላኽካ ብኸንቱ ኣይተልዕሎ። ፍረ ዘይኮነ ኸፍሪ መርገም ስለ ዘመጽእ መንነቱ እዩ ዘርእዮም ዘሎ። መዓልቲ ሰንበት ክትቅድሳ ዘክር ክብል እንከሎ ከመይ ገይሩ ወዲ ሰብ ኣብ ኢድ እግዚኣብሔር ከም ድዕርፍ ይመኽሮ እዩ ዘሎ። መንነት እግዚኣብሔር እዩ ሕጊ እግዚኣብሔር። ነዚ ነገር እዚ ምስ ሃቦም ቀስ ኢሎም መን ከም ድኾነ ጎይታኦም ክፈልጡ ጀሚሮም። ግን ስቲል ካብቲ መንፈሱ ኣዝዮም እዮም ርሒቖም። ሎሚ እውን ኣብዚ ዘበን እዚ ከምኡ ኣለና። ሓደ ሓደ ግዜ ብዛዕባ እግዚኣብሔር ክንሓስብ ከለና፣ ኣይ ኣነ እኮ ከምዚ ጥብቕ ኢለ ክፈልጦ ይደልን እየ፣ ግን ኣብኡ ከለኻ ምስ ኣምላኽ ምምላስ ግን ደስ ዝብለኒ እዩ ድብል ኣተሓሳስባ ሓደ ሓደ ግዜ ይሕዘና። ኣብቲ መንፈሳዊ ህይወትና ከምዚ ምስ ሰንበት ተተሓሓዘ ክርስትና ንመርሕ። ከምዚ ኣብ ሰንበት ደሎ ኣምልኾ፣ ኣብ ሰንበት ደሎ ስብከት ነቲ ልብና ይምስጦ፣ ናብ ኣምላኽካ ቋሕ ብለና። ሶኒ ምስ ኮነ ግና ክብርታት እግዚኣብሔር ኣባና ይረአን እዩ። ካባናሲ ንኣምላኽ ዘየኽብር ባህርታት፣ ግብርታት፣ ኣተሓሳስባን ኣካይዳ ናይ ህይወትን ደጋጊሙ ይረአ። ኣዒንትና ምስቲ ኣብ ሰንበት ደሎ ኣምላኽ እምበር ምስቲ ኣብ ልብና ተቐሚጡ ደሎ መንፈስ ቅዱስ ዘይተሓሓዝ ይኸውን። ልክዕ ከም ደቂ እስራኤል ሽዑ እንታይ ንብል? እቶም ድሰብኩ፣ እቶም ድምህሩ፣ እቶም ደገልግሉ ናብኡ ይቕረቡ። ኣነ ግን ኣብታ ግዜ፣ ኣብታ መዓልተይ፣ ኣብቲ ድጣዕመኒ ናብኡ ይቐርብ። ንባብ ናይ መጽሓፍ ቅዱስና ይዳኸም፣ ፍልጠት ኣብ መጽሓፍ ቅዱስና ደልና ይውሕድ፣ ናይ ጸሎት ግዜና ይዳኸም። ሽዑ ነብስና ኸዓ ሸለል እናበሎ ኸይድ። ምስ ሓውና ተጻሊእና ከለና ስቕ ኢልና ንሓልፍ። ምረት ካብ ኣፍና ይወፅእ፣ ድሓር ካብ ቃላትና ንብዙሓት ሰባት ንጎድእ። በቲ ኣተሓሕዛና ብዙሕ መብዛሕትኡ ውሽጣዊ ስርቂ ብደገ ዘይርአ ግብሪ ኖርማል ኮይኑ ኣብ ህይወትና ይመላለስ። ድሓር ጎይታ የድህየና። ስለምንታይ ኢኻ ካብ ከረነይ ርሒቕካ ብለና? ስለምንታይ ርሒቕካ ንለኻ? ኣነ እኮ ንዓኻ እየ መፅየ። ንሙሴ ኣይኮንኩን ጥራይ መፅየ። ንእስራኤል እኮ እዩ መፅዩ ጎይታ። ንሙሴ ኣይኮነን መፅዩ። ሎማዓንቲ ኣሕዋተይ ንዓይ ንዓኹምን እዩ ጎይታ መፅዩ ዘሎ ማእከልና። ንሓደ ኣይኮነን መፅዩ ዘሎ። ከምዚ ብፍሉይ ኣብቲ ሰባኻ ኣይኮነን ተቐሚጡ ዘሎ። ኣብ ማእከልና እዩ ወሪዱ ዘሎ። ድሓር ግና ኣብቲ መጀመርያ እቲ ምልኣት ናይ መንፈስ ቅዱስ ኣብ ከረን ሲና እዩ ወሪዱ። ሎሚ ግና ኣብ ከረን ልቢ ናይ ኩሉ ሰብ እዩ ወሪዱ ዘሎ። ሓዊ ናይ መንፈስ ቅዱስ ኣብ ነብሲ ወከፍኩም እዩ ተቐሚጡ ዘሎ። በዚ እዩ ነቲ ተዋሂብኩሞ ዘለኹም መንፈስ እንታይ ትግበርዎ? ኣይተጉይዎ ድብለና። ኣይገርመኩም? ስለምንታይ እዩ? ኣባና ተቐሚጡ ስለ ዘሎ። ደጊም እቲ ኣብ ልብና ዘሎ መንፈስ ብምህዳም ክንከዶ ኣይንኽእልን ኢና። መስዋእቲ ናይቲ ገንሸል በቲ ካህን ተረጋጊጹ ሲ ጎይታ መንፈሱ ኣባና ኣውሪዱሉ። ኣብቶም 120 እንታይ ገይሩ መስለኩም? ተመቃቂሉ እንታይ ገበረ? ኣብ ነብሲ ወከፎም ተቐመጠ። ኣሜን። ኣብ ነብሲ ወከፎም እንታይ ኮይኑ? ተቐማሚጡ ተቐሚጡ። ኣብ ነብሲ ወከፍኩም እዩ መንፈስ ቅዱስ ተቐሚጡ ዘሎ። ንስኻትኩም ስፍራ ናይቲ ዘለዓለማዊ ሓሳብ ኣምላኽ ኢኹም። ኣብዛ ምድሪ እዚኣ እግዚኣብሔር ብቓሉ ኣባኹም ዝሰፈረ ሰባት ኢኹም። ኣምላኽ ንዓኹም ኣቦኹም እዩ፣ መንፈስ ቅዱስ ከዓ ናትኩም እዩ። እዚ ስለ ዝኾነ ንሕና ኣባሮቱ ኣብዛ ምድሪ እዚኣ ክንነብርን ክንመላለስን እንከለና ደጊም ትብዓት ናይ ክርስትናና ካብቲ ናትና ጽድቂ ዝመፀ ኣይኮነን። ትብዓት ናይ ክርስትናና ካብቲ ናትና ጽባቐ ናይ ህይወት ዝመፀ ኣይኮነን። ትብዓት ናይ ክርስትናና ገንሸል ኣምላኽ እሙንን ምሉእን እዩ ሓጢኣትና ክወስድ። እቲ ካህን ኣምላኽ ኢየሱስ ክርስቶስ እሙንን ጻድቕን እዩ ኣብ ቅድሚ ኣቦ ምእንታና ክቐርብ። ከምኡ ድማ ኢየሱስ ክርስቶስ ምሳና ስለ ዘሎ፣ ሓርነት ኣውጅልና ስለ ዘሎ፣ ንሕና ደጊም ንመንፈስ ቅዱስ ስፍራ ኣብ ልብና ኣቐሚጥናዮ ጥራይ ደይኮነስ ንሱ እዩ መጀመርያ መጺኡ ኣባና ክቕመጥ ወሲኑ ደሎ። በዚ እምበኣር ኣሕዋተይ እዚ ካብ ፈለጥና፣ እዚ ካብ ተረዳእና፣ ንስኻትኩም ክገልጸና እንከሎ ንክርስቶስ እንታይ ኢኹም? መዋርስቱ ኢኹም። ንክርስቶስ እንታይ ኢኹም? ምስ ኣቦ ተዋርሶ ኢኹም። ነቶም ቅዱሳን ከ ደቂ ዓዶም ኢኹም። ንኣቦ ኸ ወረስቱ ኢኹም። ኣብዚ ምድሪ እዚ ከለኹም ኣቦ ብብዙሕ ዋጋ ብናይ ጥንቲ ሓሳብ ዘድሓነኩም ኢኹም። ደጊም እቲ ሓሳብ ኣምላኽ ምስ ደቂ ሰብ እንታይ እዩ? ጎይታ ክዕረቕ እዩ ዝደሊ ምሳና። ድሌት እግዚኣብሔር ምሳና ክዕረቕ ስለ ዝኾነ እዩ። በዚ እዩ ናይ ቤተ ክርስቲያን ቀዳማይ ናይ መወዳእታን መሰረታዊ ስራሕ ናይ ቤተ ክርስቲያን ወንጌል ናይ ክርስቶስ ኢየሱስ ኣብ ደቅና፣ ኣብ ቤትና፣ ኣብ ኩሉ ከባቢና ክሓልፍ። ሎሚ ነዚ ዝቐነናዮ ኮንፈረንስ ሓደ ካብቲ መሰረታዊ ሓሳቡ እዞም ኣብዚ ደዓብዩ ዘለዉ ደቅና ሲ ወንጌል ዓብዮም ነቲ ኣብዚ ምድሪ ዘሎ ጎረባብትና ክነግሩ። ኣብቲ ዘለኽዎ ቤተ ክርስቲያን መጀመርያ ናይ ትግርኛ ሚኒስትሪ ምስ ገበርና እቶም መንእሰያትና ቁርተይ ክዓብዩ ምስ ጀመሩ ሓደ መጽናዕቲ ዳታ ፈጢርና ናይ 3 ማይል ሬድየስ ናይቲ ቤተ ክርስቲያንና መጽናዕቲ ምስ ገበርና 123 ቋንቋታት እዩ ዝዝረብ ኣብታ 3 ማይል ሬድየስ ናይ ገዛውትና። ካብ ብዘሎ ዓለም ያው መጺኡ ዘሎ። ሕጂ ካብ ብዘሎ ዓለም መጺኡ ድሓር እሞ ነዚ ኩሉ ኣብ ዝተቐሚጡ ዘሎ ንሕና ተራ ኣለና ወንጌል ክንነግሮ። እቲ ንሕና ንነግሮ ወንጌል ከዓ ብደቅና እዩ ክበጽሖም። ሕጂ ነዚኣቶም ከመይ ጌርና ወንጌል ንንገሮም ኢልና ክንዘራረብ ጀሚርና። እናተዘራረብና እናጸለና ከለናስ እቶም ደቂ 10 ዓመት ነበሩ ደቂ 12 ኮይኖም፣ እቶም 12 ዝነበሩ ደቂ 14 ኮይኖም፣ ደቂ 17 ምስ ኮኑ ኣነ ኮሌጅ ርሑቕ ኣይከይድን እየ፣ ኣብዚ ክኸውን እየ፣ ወንጌል ከዓ ክነግር እየ። ነቶም ህዝቢ ከዓ ክበጽሖም እየ። ጎይታ እንታይ ገይሩ መስለኩም? ቀደም ካብ ዓድታት እናኸዱ ናብ ዓድታት ወንጌል እናገሩ ነይሮም። ሎሚ ግና ወንጌል ኣብ ማእከልና ክንገር ምእንትሲ ዓለም ብዘሎ ኣብቲ ዙርያና መጺኡ ኣሎ። ንሕና እምበኣር ሎማዓንቲ ገንሸል ኣምላኽ መን ከም ዝኾነ ክንፈልጥ፣ ኣብ ቃሉ ኣቲና ከዓ ክነጽንዕ፣ ብኡ ተስፋን በረኸትን ክንረክብ፣ ኣብቲ ሓቀኛ ሓሳብ ደጋጊምና ክንመላለስ፣ ደጊም ድማ ንልብና ከነዳልዎ፣ ነቲ ኣባና ዘሎ መንፈስ ቅዱስ ከዓ ከይነጉዮ የግዳስ ንዕኡ ሽሙ እናጸዋዕና ነቲ ኣብ ዙርያና ዘሎ ሰባት ወንጌል ክንነግር ጎይታ ጸዊዕና ኣሎ። ኣሕዋተይ፣ ብኹሉ ናብራኹም እግዚኣብሔር ይዕርፍኩም፣ ብኹሉ ኣካይዳኹም እግዚኣብሔር ይምራሕኩም። ንስኻትኩም ሎማዓንቲ ካብዚ ማዕጾ ክንወጽእ ከለና፣ ተሰዓዒምና ክንፈላለ ከለና፣ ኣብ ማኪናኹም ምስ ኣተኹም፣ ምሸት ምስ ኮነ ክትድቅሱ ከለኹም ግና የሱስ ክርስቶስ ንሱ ሓጢኣት ዓለም ከርሕቕ ዝኽእል ገንሸል ኣምላኽ ይበሉ። ሓጢኣትኩም ከርሕቕ ዝኽእል ምስ ኣቦ ዕርቂ ዝሃበኩም የሱስ ኣለኩም። ስም እግዚኣብሔር ዝተመስገነ ይኹን። ሎማዓንቲ ካብ ዘለና ተሲእና ምናልባት ክንጽሊ ኢና። ኣሕዋት፣ ኣብዚ ዘለና፣ ኣብዚ ድመጻና እሞ ናይ ብሓቂ እቲ ምድሓን ጎይታ የሱስ ክርስቶስ ንመጀመርያ ግዜ ንሰምዖ እንተለና፣ የሱስ ክርስቶስ ናትካ እዩ። የሱስ ክርስቶስ ናትኪ እዩ። እቲ ግብሩን ምስጢሩን ዓብን መስተንክርን እዩ። ዓብን ዘለዓለማውን ካ እዩ። ንሱ እቲ ገንሸል ምሉእ እዩ። ንሱ እቲ ሓቂ ምሉእ እዩ። እቲ ጻድቕ፣ እቲ ካህን ሓቂ እግዚኣብሔር እዩ። ብሓደ ኮይንና እናጸለና ከለና፣ ምናልባት ኣብ ልበይሲ ምስ ጎይታ ብዕምቆት ክመላለስ ዝደሊ፣ ቃሉ ከዓ ክፈልጦ ይደሊ እየ ድብል ሰብ እንተሎ፣ ኣብ ደለናዮ ኮይንና ኢድና ክነልዕል ኢና። ብሓቂ ከዓ ነቲ ናይ እግዚኣብሔር ተስፋን ቃሉን ድማ ብጸሎት ብሓቂ ናብቲ ዝፋን እግዚኣብሔር ክንቀርብ ኢና። ናብኡ መጺና ድማ ጎይታ ምግላጽ ቃልካ ነዚ ሰብ እዚ ክትህብ ኢልና ክንጽሊ ኢና። እቶም ከምኡ ክንጽሊ እንደለና ኢድና ኣብ ደለናዮ ኮይንና ክነልዕል ኢና። ናብቲ ዝፋን ኣምላኽ ኢድና ኣዋጣዊጥና ድማ፣ "ወ ጎይታ የሱስ ክርስቶስ፣ ንስኻ እቲ ጻድቕ ካህን ኢኻ። ንስኻ እቲ እሙን ካህን ኢኻ። ንስኻ እቲ እኹል መድሓኒ ኢኻ። ብኣኻ ዝደሓነ ዘበለ ኩሉ ንዓኻ ክፈልጠካ ደገ ተኸፊትዎ ኣሎ።" ኦ ጎይታ የሱስ ክርስቶስ፣ ናባኻ ንጽሊ ኣለና። ልቢ ናይ ኩሎም ቅዱሳን መሊስካ ክትከፍቶ፣ ኣብኡ ከዓ 100ን 60ን 30ን ክንፈሪ ንጽሊ ኣለና። ወኣምላኸ፣ ኣተሓሳስባ ናይ ኩሎም ቅዱሳን ንስኻ ክትከፍቶ እሞ 100ን 60ን 30ን ክትፈሪ ንጽሊ ኣለና። ምግላጽ ቃልካ ኣብ ነፍሲ ወከፍ ቅዱሳን ክወርድ ጎይታ ንጽሊ ኣለና። ዘረባ ናይ ነፍሲ ወከፍ ቅዱሳን ኣብ ዘለዉ ብጨው ተቐመመ ጸጋ ክኸውን ከንፈሮም ክትንክፍ ንጽሊ ኣለኹ። ወኣምላኸ፣ ሓይሊ ቃልካ ኣብ ነፍሲ ወከፎም ከተውርድ ጎይታ ጽሊ ኣለኹ። ምርዳእ ናይ ሓድሽ ኪዳን ናይ ብሉይ ኪዳን ብዕምቆት ኣብኦም ክሰፍር ጽሊ ኣለኹ። ሓይሊ ቃልካ ክተኽሎምን ክምስርቶምን ጎይታ ይጽሊ ኣለኹ። ኩላትና እስከ ነስተንትን፣ ግብርታትካ ጎይታየ ንዓይ መስተንክር እዩ እናበልና ኩላትና። ግብርታትካ ንዓይ መስተንክር እዩ። ካብ ቀደም ዝሓሰብካዮ ሓሳብ ብዛዕባይ ኣዝዩ ዓብዪ እዩ። ካብ ቀደም ኢኻ ዘኪርካኒ። ነብርሃም ክትጽውዖ ከለኻ ብዛዕባይ ሓሲብካ ነርካ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኻ ተደንቐኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኻ ተደንቐኒ፣ ኩሉ ግዜ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኻ ተደንቐኒ። የሱስ፣ የሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ። ኣነ መን እየ? ቤተይከ፣ ቤተይከ እንታይ እያ? ዝራሕራሕካለይ ንሓደረ ናሓደረኡ ደንቐኒ ናትካ ምዃን። የሱስ፣ የሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ ኣነ መን እየ? ቤተይ ከንታያ ዝራሕራሕ ናሓደረ ናሓደረ የደንቐኒ ናትካ መወዳእታ ግዜ የሱስ የሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ ኣነ መን እየ? ቤተይ ከንታያ ዝራሕራሕ ናሓደረ ናሓደረ የደንቐኒ ናትካ ምዃነይ የምልኸካ የምልኸካ ካብ ልበይ ዘኪረ ዝገበርካ ይዝምረልካ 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 ካብ ልበይ ዘኪረ ይዕልለልካ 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 ካብ ልበይ ዘኪረ ዝገበርካ። ጎይታ ኩሉ ግብርኻ ንዝክሮ ኣሎና። ካብ ምስራት ዓለም ብዛዕባና ከም ዝሓሰብካ ንዝክሮ ኣሎና። እቲ ክስዋእ ከሎ እቲ ገንሸል ብዛዕባና ከም ዝሓሰብካ ንዝክር ኣሎና። ንየሱስ ተዳልዎ ከም ዝነበርካ ንዝክር ኣሎና። ግብሪ ናይ የሱስ ወድኻ የሱስ ክርስቶስ ኣብ ቀራንዮ ሎሚ ንዝክሮ ኣሎና። ኣብ ቅድሚ መስቀሉ ጠጠው ኢልና ንብዓት እናነባዕና ነቲ ናቱ ቃንዛ ንዝክሮ ኣለና። ጎይታየ ከምዚ ኸማና ብኹሉ ከም ዝተፈተንካ ቃንዛኻ ዓብዪ ከም ዝነበረ ጎይታ ንዝክር ኣሎና። ሓጢኣትናን ኣበሳናን ኣባኻ ከም ደውደቕካያ ንዝክር ኣሎና። ግናኸ ካብ ሙታን ከም ዝተሳእካ ንዝክር ኣሎና። ሞትን ሓይልን ክሕዘካ ከም ዘይክእል ንዝክር ኣሎና። ንስኻ መቓብር ፈንቂልካ ድወፃኻ ጎይታ ከም ዝኾንካ ንዝክር ኣሎና። እቲ ንዓኻ ደተስአ መንፈስ ኣባና ከም ዘሎ ኸዓ ንኣምን ኣሎና። በዚ ጎይታየ ነብሳትና ተስፋ ይረኽባ ኣለዋ። በዚ ኢና ደጋጊምና ናባኻ መጺና ጎይታ ነዚ ነገር እዚ ንብል ዘለና። የሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ ቤተይ ከንታያ ቤተይ ከንታያ ዝራሕራ ናሓደረ እናሓደረ የደንቐኒ ናትካ ምዃነ የምልኸካ የምልኸካ ካብ ውሽጠይ ዘኪረ ዝገበርካ ዝምረልካ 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 ካብ ልበይ ዘኪረ ዘኪረ ዝገበርካ ይዕልለልካ ይዕልለልካ ካብ ልበይ ዘኪረ ዝገበርካ የምልኸካ የምልኸካ ካብ ልበይ ዘኪረ ዝገበርካ ይዘምረልካ እዘምረልካ ካብ ውሽጠይ ዘኪረ ዘኪረ ዝገበርካ ዕልለልካ ዕልለልካ ካብ ውሽጠይ ዘኪረ ዝገበርካ ሃሌሉያ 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 ሃሌሉያ። ጎይታየ ንስኻ ክንጸንዕ ምእንቲ ምግላጽ ቃልካ ኣባና ኣቐምጦ። ንደቅና ዓለም ከም ዑንቂ ከይትጸቦም ምእንቲ ብጸጋኻ ርድኣዮም። ኣብዛ ዓለም እዚኣ ጥሒሎም ከይጠፍኡ ምእንቲ ብደምካ ሓልዎም። ነዛ ምድሪ እዚኣ ክበጽሕዋ መንፈስ ቅዱስካ ኣውርደሎም። ብሕልሚ፣ ብራእይ፣ ብቓልካ ጌርካ ኣብ ነብሲ ወከፍ መዓልቲ ተዛረቦም። ንልቦም ጎይታየ ሓባብሎ ናብቲ ናትካ ሓሳብ። ነዛ ምድሪ እዚኣ ክትበጽሓ ድሌት ከም ዘሎካ ኣጸቢቕና ኢና ንፈልጥ ጎይታየ። ምኽንያቱ ምንጋር ወንጌል መሰረታዊ ዕላማኻ ስለ ዝኾነ። በዞም ደቅና ብቋንቋኦም፣ ብባህሪኦም፣ ብባህሎም ወኣምላኽ ሓቀኛ ወንጌል ኣብ ብዘሎ ህዝቢ ከብጽሑ ክትረድኦም ንጽሊ ኣሎና። ነቶም ንዕኦም ዝመርሑን ዝምህሩን ዘለዉ ጎይታ ጸጋኻ ኣብዝሓሎም። ብመንፈስ ቅዱስካ ምልኣዮም። ጥበብካን ምርዳእካን ሃቦም። ስለ የሱስ ስም ኣሜን። ሃሌሉያ። በሩ ኣምላኽ ይባርኽኩም። Thank you for the time. ሃሌሉያ። ክዝምር፣ ክዝምር። እግዚኣብሔር ይመስገን። ወዲና። ክባርክ። እግዚኣብሔር ይባረኽ። ኩላትና ካብ ዘለናዮ፣ ሶሪ፣ ኮፍ፣ ሓፍ ተዘየብዚናልኩም። ተሲና እግዚኣብሔር ይባረኽ። የዳውና ንዘርግህ እሞ ብበረኸት እግዚኣብሔር ክንወጽእ ኢና። ኣፍቂርካኒ ኢኻ። እስኪ ንባርኮ ንጎይታ፣ ነመስግኖ። እግዚኣብሔር ይባረኽ። ገና ሓጥእ ከለኹ ምእንታይ ሞይትካለይ ኢኻ። ነቲ ዝተሃርደ ገንሸል ምስጋና ይኹኖ። ሃሌሉያ። ክብሪ ይኹኖ። ሃሌሉያ። እልልታ ይኹኖ። ሃሌሉያ። ጭብጨባ ይኹኖ። ሃሌሉያ። ሃሌሉያ። ሓራ ኢኹም ዝበለና፣ ነፃ ዘውፅኣና። ሃሌሉያ። ኣብ መስቀል ስለ ነፍሲ ወከፍና ዝተሓርደ፣ ደሙ ዘፍሰሰ፣ መስዋዕቲ ዝኾነ። ሃሌሉያ። ንመወዳእታ ግዜ እስኪ እግዚኣብሔር ይባረኽ። ብጭብጨባ ብእልልታ ነዚ ጎይታ እዚ ንባርኮ። ክብሪ ኩሉ ብሽም ኢየሱስ ክርስቶስ ንዓኻ ይኹን። ኣሜን። ሃሌሉያ። የዳውኩም ዘርግሁ እሞ ብበረኸት እግዚኣብሔር ክንወጽእ ኢና። እግዚኣብሔር ይባርክኩምን ይሃልኹምን። ኣሜን። ጸግኡ የብዝሃልኩም፣ ሰላሙ ድማ በኢየሱስ ስም ይሃብኩም። ኣሜን። ገጹ የብርሃልኩም። ኣሜን። ኣብ ትኸድዎ ኩሉ ንሱ ይቀድመልኩም። ኣሜን። ሰሙንኩም ብስም ኢየሱስ ክርስቶስ ዝተባረኸ ይኹን። ኣሜን። ደጌታት ጸላእትኹም በኢየሱስ ስም ውረሱ። ኣሜን። ብርሃንኩም መመሊሱ ይድመቅ። ኣሜን። ጸጋ ጎይታና ኢየሱስ ክርስቶስ፣ ፍቕሪ ኣምላኽ፣ ሕብረት መንፈስ ቅዱስ ካብ ሕጂ ንዘለኣለም ምስ ነፍሲ ወከፍና ይኹን። ኣሜን። ሰላም ኪዱ። ብዙ ውለታ፣ ብዙ ምስጋና።